ሰላም ሰላም ሰላም፣ ስማዕ ኩሉ ተስፋ ገብር ክቡራት ተኸታተልትና፣ ስማዕ ኩሉ። ሰላም፣ ከመይ ውዒልኩም? ገሌኹም ከመይ ሓዲርኩም? ኦኬ፣ ታንክ ዩ ታንክ ዩ ታንክ ዩ ክቡራት። ናይ ሎማዓንቲ መደብና ወይ ኣርእስትና፣ ክቡር ጋሻና ሒዝናዮ ቀሪብና ዘለና ኣቶ ኢሳያስ ኣስመላሽ፣ ዓብዪ ኣርእስቲ ሒዝዎ መፂኡ ዘሎ፣ ብዝያዳ እውን ንመላእ ህዝቢ ዝምልከት ኣርእስቲ፣ ምልካዊ ስርዓት ዝወድቀሉ ብሓድነት ምስ እንገጥሞ ጥራሕ እዩ ቃልስና ክዕወት ዝኽእል። እዚ ርእስቲ እዚ ሕጂ እውን ክደግመልኩም እየ። ክቡር ጋሻና ኣቶ ኢሳያስ ኣስመላሽ፣ ሳጓ ብሳጓ ትፈልጥዎ፣ ወዲ ሽሜ፣ ኣይ ቲንክ ተዘይተጋገ ወዲ ሽሜ፣ ምልካዊ ስርዓት ዝወድቀሉ ብሓድነት ምስ እንገጥሞ ጥራሕ ኢና ቃልስና ክዕወት ዝኽእል። ነዚ ህዝባውን ሓበራውን ዝኾነ ቃልሲ ዕወት እንተኾይኑ ሓቢርካ ክትከዶ ዝግባኣካ ጉዕዞ ኣሎ ማለት እዩ። ንሱ ከዓ ብሓድነት ክንገጥሞ ምስ እንበቅዕ እዩ። ሕጂ እውን ደጊመ ክቡር ጋሻና ኣቶ ኢሳያስ ኣስመላሽ፣ ዕድሜና ኣኽቢርካ ሎማዓንቲ ነዚ ሰፊሕ ኣርእስቲ ሒዝካ ኣብዚ ገዛ ሕድሪ ጀጋኑና ምምጻእካ ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትናን ከመስግነካ ኣፍቅደለይ። ከምኡ እውን ነቲ ኣብ ቀጻሊ ከም ዓቢ ርእስቲ ሒዝካዮ ዘለኻ፣ ቀጻሊ ነዚ ኣርእስቲ ብዝያዳ ዘስፍሕን ዘዕብን ከምኡ ተመሳሳሊ መደባት ሒዝካ ክትቅጽሎ ንእግሪ መገደይ ነዚኣ ምሕጽንታይ ከቕርበልካ ፈቱ። ክቡር ጋሻና ኣቶ ኢሳያስ ኣስመላሽ፣ ትሰምዓኒ እንተለኻ ኢድካ እሞ ልዕል፣ ኢድካ ልዕል፣ መደብና ክንጅምር። ኢድካ ልዕል። እንኳዕ ደሓን መጻእካ። ብሽም ኩሎም ኣመሓደርቲ ሕድሪ ጀጋኑናን ነብስኻ ኣላሊኻ ብሕጽር ዝበለ ናብቲ ሒዝካዮ መጺኻ ዘለኻ ኣርእስቲ ክትኣቱ መድረኽ ንዓኻ ገድፈልካ ክቡር ጋሻና ኣቶ ኢሳያስ ኣስመላሽ። ስማዕ ኣለኹ ዶ? ስማዕ ኣለኹ። ስማዕ እንተሃልየ ምልክት ግበሩለይ። ኦኬ፣ ጽቡቕ ጽቡቕ። መጀመርያ ኩልኹም ኣብዚ ገዛ ዘለኹም ልባዊ ሰላምታይ፣ ሕውነታዊ ሰላምታይ ከቕርበልኩም ይፈቱ። ንዓይ ድማ ዘይግብኣኒ ክብሪ ሂብኩም ኣብዚኣ ዓዲምኩም ካብታ ንእሽተይ ዘላትኒ ፍልጠት ንኸካፍለኩም ምጽዋዕኩም ናይ ብሓቂ ክቡር ማዕረ ነብሱ የኽብረካ እንድዩ። ክብረት ይሃበለይ፣ የቐንየለይ። ቅድሚ እቲ መደበይ ምጅማረይ ኣነ ነብሰይ ከላልየኩም፣ ሽመይ ከም ዝተባህለ ኢሳያስ ኣስመላሽ፣ ወዲ ሽሜ፣ ብወዲ ሽሜ ዝፍለጥ ዝያዳ። ኣብ ኣስመራ ተወሊደ፣ ኣብ ኣስመራ ዓብየ፣ ማይ ተመናይ ማለት እዩ። ማይ ተመናይ ተወሊደ፣ ማይ ተመናይ ዓብየ። ኣብ 90 ዓመተ ምህረት ድሕሪ ባጽዕ ምትሓዙ ንሜዳ ወሪደ ማለት እዩ። ዓደይ ኣገዳሲ እንተኾይኑ ዓደይ ዓዜን እዩ፣ ወዲ ዓዜን እየ። ኣስመራ ተወሊደ፣ ኣስመራ ዓብየ። ኣብ 90 ንሜዳ ወሪደ፣ ንሜዳ ተቓሊሰ ማለት እዩ። ብድሕሪኡ ሕጂ ኣብ ዓዲ እንግሊዝ እየ ዝቕመጥ፣ ኣብ ዓዲ እንግሊዝ እየ ዝነብር። ክሳብ እዚ ግዜ ሰላም ዝኸውን ድማ ኣብ ጎኒ እቲ መንግስቲ ደው ኢለ ጸኒሐ ማለት እዩ። ነቲ ኣብ ጎኒ እቲ መንግስቲ ደው ኢለ ዝጸናሕኩሉ ብዙሕ ውልቃዊ ምኽንያታት ኣለኒ። ነቲ መንግስቲ ስለ ዝደገፍክዎ ዘይኮነ፣ እቲ ምኽንያታት ይተኣለ እሞ ብድሕሪኡ ክንሪኦ ዝብል እምነት ስለ ዝነበረኒ፣ ኣብቲ መንግስቲ ደው ኢለ ጸኒሐ። እቲ ምኽንያታት ምስምሳት ዘቕርቦ ዝነበረ ኩሉ ምስ ተኣለየ፣ እቲ መንግስቲ ኩሉ ኣጋውሉ ናብ ጉጉይ መንገዲ ክኸይድ ስለ ዝረኣኽዎ፣ ሽዑ ካብቲ ድሮ ሰላም ሰሙን ኣይጸናሕኩን፣ ካብታ ሰላም ክዛረብ ጀሚረ ማለት እዩ ኣንጻር እቲ መንግስቲ። ካብታ ዓለት እያ ጀሚረ ድማ ክሳብ ሕጂ ኣንጻር እቲ መንግስቲ ክዛረብ ጸኒሐ። ኣነ ብዙሕ ናይ ምጽሓፍ ደኣ እምበር ብዙሕ ናይ ምዝራብ ክእለት እኮ የብለይን። ትግርኛ ኳሓሒለ ክዛረብ ኣይክእልን እየ። በቲ ዝተረዳእኒ በቲ ብናተይ ትግርኛ ክጥቀም ማለት እዩ። እዚ ኳሓሒልካ ምዝራብ ብዙሕ ኣይድግፎን እየ። ኣይድግፎን ጥራይ ዘይኮነ ድማ ኣይክእሎን እየ ድማ፣ ክልቲኡ። እዚ እቲ ናተይ ባክግራውንድ። እቲ ሒዘዮ መፅየ ዘለኹ ኣርእስቲ ድማ ከምዚ ዝሓውና ዝገለጾ ማለት እዩ። ዝሓውና ዝገለጾ ብዛዕባ ሓድነት እዩ። ክሳብ ሕጂ እውን ኣነ ብብዝሒ ዝዛረበሉ፣ ኣብ ደንበ ተቃውሞ ጎዲሉ ነይሩ፣ ዝጎደለ ክምላእ ኣለዎ ዝብሎ እቲ ሓድነት ስለ ዝኾነ ዝበዝሐ ግዜ ኣብኡ እየ ደጥፍእ ማለት እዩ። ከም ዝበሃለ ሕጂ ሎም ምሸት ብዛዕባ እቲ ኣፅዋር ውልቀ መላኺ ክሰብሮ ዘይክእል ጠበንጃ ውፅዓት፣ ጠበንጃ ውፁዕ ህዝቢ ዝኾነ፣ ኣብ ደንበ ተቃውሞ ክህሉ ዝግብኦ ዝነበረ ግን ብዝተፈላለየ ምኽንያታት በኺሩ ዝፀንሐ እቲ ንስርዓት ህግደፍ ክንስዕረሉ እንኽእል እንኮን ዘየገላብጥን ኣማራፂ ኣዝዩ እዋናውን ኣገዳስን ዝኾነ ኣርእስቲ ብዛዕባ ሓድነት ኢና ክንዝቲ ማለት እዩ። ስርዓት ህግደፍ ብኣፅዋር፣ ብቁጠባ፣ ብሎጂስቲክ፣ ብምውሃድ ኮታስ ብኩሉ ይበልፀና እዩ። ሓያል ተቓላሲ ዝበሃል ድማ ናቱን ናይ ፀላኢኡን ሓያልን ድኹምን ጎድንታት ብዕትበት ኣፅኒዑ ነቲ ድኹም ጎኒ ናይ ፀላኢኡ ብምምዝማዝ ናብ ረብሕኡ ክልውጥ ዝፍትን እዩ። ንሕና ንስርዓት ህግደፍ በቲ ሓያል ጎኑ ክንገጥሞ ምስ እንፍትን ዝያዳ ክሳራ ከጓንፈና እዩ ማለት እዩ። ስለዚ ድኹም ጎኒ ስርዓት ህግደፍ ሓድነት እዩ። ህልው ሓድነት ስርዓት ህግደፍ ኣብ ኣዝዩ ድኹም ኩነታት እዩ ዘሎ። ሕማቕ ኣጋጣሚ ኮይኑ ግን ናትና ናይ ደለይቲ ፍትሒ ሓድነት እውን ኣዝዩ ድኹም እዩ ዘሎ። ስርዓት ህግደፍ ኣማራፂ ኣለዎ። ነቲ ናይ ሓድነት ድኽመታቱ ብሓይሊ ገንዘብን ኣፅዋርን ክዓብሶ ይኽእል እዩ። ንሕና ግን እታ ዘላትና እንኮ ኣማራፂት መሰረታዊ ይኹን ዘይመሰረታዊ ፍልልያትና ኣብ ዙርያ ሓደ ጠረጴዛ ኮፍ ብምባል እንተተኻኢሉ ምእላዩ፣ እንተዘይተኻኢሉ ድማ ስርዓት ህግደፍ ካብ ሱሩ ተማሒሱ ኣብ ዝድርበ ምውንዛፉ ጥራይ እዩ። ነዚ ንኽንገብር ግን ኩላትና ደለይቲ ፍትሒ ካብ ስምዒታውነት ሓራ ኮይና ብርድኢት ክንቃለስ ክንክእል ኣለና ማለት እዩ። ስለዚ ቅድሚ እቲ ሓድነት ክዛረበሉ ደልየ ዘለኹ ኣርእስቲ ምስቲ ሓድነት ኣዝዩ ጥቡቕ ምትእስሳር ዘለዎ፣ ንሓድነት ኣብ ምድልዳሉ ይኹን ንሓድነት ኣብ ምፍራሱ ዓቢ ተራ ዘለዎ ኣርእስቲ ጥቕስ ጥቕስ ኣቢለ ክሓልፍ እየ ማለት እዩ። ንሱ ድማ ከምዚ መወዳእታ ዝበልክዎ ቃልሲ ብርድኢትን ቃልሲ ብስምዒትን እዩ። ክልተ ዓይነት ባህርያት ናይ ተቓለስቲ ኣለዉ። እቶም ክልተ ዓይነት ባህርያት ናይ ተቓለስቲ ድማ ሓደ ቃልሲ ብርድኢት፣ እቲ ሓደ ድማ ቃልሲ ብስምዒት እዩ ማለት እዩ። ሕጂ ነዚ ሕፅር ሕፅር ኣቢለ ተንኪፈዮ ናብቲ ቀንዲ ርእስትና ክኸይድ እየ ማለት እዩ። ሓደ ካብቲ ንሓድነት ከደልድል ናብ ዓወት ከብፅሕ ዝኽእል ባህሪ እቲ ቃልሲ ብርድኢት ዝበሃል እዩ። ብርድኢት ትገብሮ ቃልሲ ኩሉ ግዜ ዘርብሓካን ዘኽስረካ ዝኽእልን ከውድቐ ዝኽእልን ነገራት እናማዛዘንካ ትገብሮ ቃልሲ ስለ ዝኾነ ኩሉ ግዜ ክሳራታትካ እናወሓደ ዓወታትካ እናበዝሐ እዩ ዝኸይድ። ሓደ ብርድኢት ዝቃለስ ተቓላሲ ሓሳባት እዩ ዘምፅእ። ከዕውትዎ ዝኽእሉ ሓሳባት ቀዳምነት ይሰርዕ ማለት እዩ። እቲ እሱ ዝደልዮ ዘይኮነ፣ እቲ እሱ ዝብህጎ ዘይኮነ፣ እቲ ንቓልሲ ከዕውትዎ ዝኽእሉ ሓሳባት ቀዳምነት ሰሪዑ ንዕኦም ሒዙ ጉዕዞ ይቕፅል ማለት እዩ። ስለዚ ብዝተኻእለና መጠን ንሕና ከም ተቓለስቲ ቃልስና ኩሉ ግዜ ብርድኢት ክኸውን እንተኽኢሉ ዓወትና ክቀላጠፍ እዩ፣ ክሳራና እውን ክውሕድ እዩ ማለት እዩ። እቲ ሓደ እዚ ቃልሲ ብርድኢት ዝበልክዎ ማለት እዩ፣ ሓደ ካብቲ ዓንዲ ሕቆ ናይ ሓድነት እውን እዩ። ሓድነት ንክትገብር ሓድነት ንግበር፣ ንተኣከብ ኢልካ ክትእከብ ኣይትኽእልን ኢኻ። ክትእከብ ተኾንካ ርድኢት ክህልወካ ክኽእል ኣለዎ። ሓድነት እንታይ እዩ? እንታይ ረብሕኡ ሓድነት ክትፈልጥ ክትክእል ኣለካ። ስለዚ ዓንዲ ሕቆ ብርድኢት ምቅላስ ዓንዲ ሕቆ ናይ ሓድነት እውን እዩ ማለት እዩ። እቲ ሓደ ድማ ቃልሲ ብስምዒት እዩ። ቃልሲ ብስምዒት ካብ ዓወቱ ክሳርኡ ዝበዝሕ ሕማቕ ባህሪ ተቓላሳይ እዩ ማለት እዩ። ሓደ ብስምዒት ዝቃለስ ተቓላሲ ነቶም ከዕውትዎ። ሕጂ ኣብቲ እንታይ ኢለኩም ነይረ? ቃልሲ ብርዲት እንታይ ኢለኩም ነይረ? ሓደ ብስሚዕ ብርዲት ዝቃለስ ተቃላሲ ነቶም ዝደም ዘይኮነ ነቶም ከዕውትዎ ዝኽእሉ ሓሳባት እዩ ቀዳምነት ዝሰርዕ። ብስምዒት ተቃላሲ ግን ብኣንጻር እዩ። ነቶም ከዕውቱ ዝኽእሉ ዘይኮነ ነቶም እሱ ዝደልዮም ሓሳባት እዩ ቀዳምነት ዝሰርዕ። ብዝያዳ ግን ኣብ ሕቶን መልስን ከነብርሆ ኢና። ኣወንታውን፣ ሕጂ ብስምዒት ዝቃለስ ተቃላሲ ኣብ ቃልሲ ብስምዒት እንታይ ኣሎ? ክልተ ነገር እውን ኣብ ቃልሲ ብስምዒት ኣሎ። ኣብዚ እውን ክርዳኣና ዝኽእል ኣብ ቃልሲ ስምዒት ኮምፕሊትሊ ኣየድልን እዩ ማለት ኣይኮነን። ኣብ ስምዒት ክልተ ዓይነት ስምዒታት ኣሎ ኣብ ቃልሲ። ሓደ ፍቕራዊ ስምዒት ኣሎ፣ ሓደ ድማ ተጻያዊ ስምዒት ኣሎ። ሕጂ እቲ ዝጽላእ ዘሎ እቲ ተጻያዊ ስምዒት እዩ። ፍቕራዊ ስምዒት ግን ክህሉ ክኽእል ኣለዎ። ፍቕሪ ሃገር እንተዘይሃሊካ፣ ፍቕሪ ህዝቢ እንተዘይሃሊካ፣ ንስለ ህዝብን ንስለ ሃገርን ክትቃለስን ክትወፈን ኣይትኽእልን ኢኻ። ስለዚ እቲ ፍቕራዊ ስምዒት ኣብ ቦትኡ ኮይኑ፣ እቲ ተጻያዊ ስምዒት ጥራይና ክንኣልዮ ክንክእል ዘለና። ብድርኺት ስምዒት ዝቃለስ ብዙሕ ሳዕቤናት እዩ ዘለዎ። ገለ ካብቲ ብድርኺት ስምዒት ምቅላስ ዘምፅኦ ሳዕቤናት ሕልፍ ሕልፍ ኢለ ክጠቕሰልኩም እየ። ሓደ ካብኡ ኣንነትን ወገንነትን እዩ። ሓደ ብስምዒት ዝቃለስ ተቓላሲ ንኣንነትን ወገንነትን ቁልዕ እዩ። ካልእ ንሓሳብ ብሓሳብ ክብድህ ኣይክእልን እዩ። ሓደ ሓሳብ ትርር ክብሎ ከሎ ኣብ ክንዲ ካብቲ ትርር ዝበለ ሓሳብ ዝመሃር ናብ ምንታይ ይኸይድ? ናብ ፀርፍን ምዝንጣልን ካልእ ካልእ ሕማቕ ዘረባታትን ይኣቱ ማለት እዩ። ከምኡ እውን ኣብ ቃልሲ ዝፈጥሮ ፖለቲካውን ሰብኣውን ክሳራታት ኣለዎ። ኣብ ቃልሲ ሰብኣውን ፖለቲካውን ክሳራታት ኣለዎ። እቲ ፖለቲካዊ ክሳራታት ዝበሃል፣ ኣብነታት እንዳሃብኩ ከረዳእኩም ክፍትን እየ። እቲ ፖለቲካዊ ክሳራታት ዝበሃል ሓደ ተቓላሲ ስምዒታዊ እንተኾይኑ፣ ንኣብነት ከምዚ ባንዴራ ዘንደዱ፣ ባንዴራ ምንዳድ ሕጂ ዓቢ ነቲ ደንበ ተቃውሞ ሓደ ዓቢ ፖለቲካዊ ክሳራ እዩ ኣጋጢሙ። እቲ ዘንደዶ ሰብ ብስምዒት እንዲድዎ፣ ብድፍኢት ስምዒት ኣንዲድዎ። ስለዚ እሱ ስምዒት ንኸዕግብ ክብል ግን ንብሙሉእ ነቲ ደንበ ተቃውሞ ሓደ ዓቢ ፖለቲካዊ ክሳራ ኣውሪድሉ ማለት እዩ። ሰብኣዊ ክሳራ ድማ እቲ ከምኡ ዝገበረ ሰብ ድማ ይንጸል። እቲ ከምኡ ዝገበረ ሰብ ይንጸል እሞ ነቲ ቃልሲ ሓደ ሰብ ይጎድሎ ኣሎ። ሕጂ እዚ ክልተ ክሳራ ኣለዎ ማለት እዩ። ካልእ፣ ህዝባዊ መንግስቲ ድሕሪ ምትካል ክፈጥሮ ዝኽእል ዓበይቲ ጸገማት እውን ኣሎ። ንሕና ሓደ ህዝባውን ዲሞክራሲያውን ዝኾነ መንግስቲ ክንተክል ኢና እናበልና ከለና፣ ነቲ ህዝባውን ዲሞክራሲያውን መንግስቲ ዝደልዮ ነገራት ከይቀረብና እንተኣቲናዮ፣ ብስምዒት ጥራይ እንተኣቲናዮ፣ ብወገንነት ነታ ሃገር ክንሕምሳ ኢና ማለት እዩ። ስለዚ በዚ ኮይኑ በቲ ኩሉ ግዜ ብስምዒት ምቅላስ ካብ ረብሕኡ ክሳራታቱ ይዛይድ ማለት እዩ። ካብዚ ምቕጻል ሕጂ ናብቲ ዝዓበየ ርእስትና ክሰግር ማለት እዩ። ዝኾነ ሕቶታት እንተሃልይኩም ድሓር ተሓቱኒ። ብዛዕባ ሓድነት ኢና ክንዛረብ። ከም ተቐዲመ ዝበልኩኹም ንስርዓት ህግደፍ ክንስዕረሉ እንኽእል ዘላትና ሓንትን ዘይተጋላብጥን ኣማራፂት ሓድነት እያ። ስለዚ ሓድነት ንግበር ኢልካ ንተኣከብ ኢልካ ዝግበር ነገር ኣይኮነን። መጀመርያ ሓድነት እንታይ ማለት እዩ? ሓድነት እንታይ ማለት ምዃኑ እንተፈሊጥና ሓድነት ንክትገብር ክሳብ ክንደይ ፃዕርን ተወፋይነትን ንቕሓትን ብስለትን ከም ዘድልዮ እውን ክርዳኣና ክኽእል እዩ ማለት እዩ። ሓድነት ማለት ብሕፅር ዝበለ ትርጉሙ ንዓኹም እኮ ክነግረኩም ኣይኮንኩን፣ ትፈልጥዎ ኢኹም፣ ግን፣ ንመዘኻኸሪ ዝኸውን ማለት እዩ። ሓድነት ማለት ሕብረት ናይ ብዙሓት ጠባያትን ዓቕምታትን ማለት እዩ። ሓድነት ማለት ሕብረት ናይ ብዙሓት ጠባያትን ዓቕምታትን ማለት እዩ። ብዙሓት ጠባያትን ዓቕምታትን ኣብ ሓደ ጣውላ ወይ ኣብ ሓደ ፅላል ምምፃእ ማለት እዩ ሓድነት። ስለዚ ንብዙሓት ጠባያትን ዓቕምታትን ናብ ሓደ ፅላል ንኸተምፆ ክሳብ ክንደይ ከቢድ ምዃኑ ርዱእ እዩ። ግን እንታይ የድሊ? ከምቲ ዓንተይ ዝበልኩኹም ብርድኢት ምቅላስ። እቲ ቃላሲ ብርድኢት ዝቃለስ እንተኾይኑ ንዑ ዘርብሖ ስለ ዝፈልጥ፣ እቲ ሓድነት ድማ ንዑ ቅልፅሙ ምዃኑ ስለ ዝፈልጥ ዝግደፍ ገዲፉ ናብቲ ሓድነት ንክመፅእ ኣይፅግሞን እዩ ማለት እዩ። ስለዚ ሓድነት ንኸነጥሪ ዘድልዩና ረቋሒታት እንታይ እዮም? ሕጂ እዚ እውን ክንፈልጦ ክንክእል ኣለና። ሓድነት ንኸነጥሪ ወይ ሓደ ድልዱል ሓድነት ንክህልወና ዘድልዩና ረቋሒታት እንታይ እዮም? ኩሎም ዘይኮንኩ ብዙሓት እንዲዮም እቶም ረቋሒታት፣ ግን እቶም ቀንዲ ቀንዲ ዝብሎም ጥቕስ ጥቕስ ኣቢለ እዮም ክሓልፍ እዮም ማለት እዩ። መጀመርያ ብቐዳምነት ዝስራሕ ንኩሉ ብማዕረ ዘሳትፍን ዘርብሕን ናይ ሓባር ዕላማ ምህላው እዩ። ቀፂሉ ንኩሉ ብማዕረ ዘርብሕን ዘሰማምዕን ቀዳምነታት ምህላው እዩ። ቀዳምነታት ኣብ ቃልሲ ሕጂ ኩሉ ግዜ ቀዳምነታትካ ክትሰርዕ ክትክእል ኣለካ። ኣብቲ ሓድነት ክህልወካ እንተኮይኑ ድማ ኣብቲ ቀዳምነታትካ ኩልኻ ክትሰማማዕ ክትክእል ኣለካ። ንኣብነት ሓደ ሰብ ቀዳምነት ናቱ ስርዓት ህግደፍ ምውዳቅ እንተኮይኑ፣ እቲ ሓደ ሰብ ድማ፣ ካልእ ሰብ ድማ ቀዳምነት ናቱ ኣውራጃ ምትካል፣ ኣውራጃዊ ምምሕዳር እንተኮይኑ፣ እዞም ክልተ እዚኦም ክሰማምዑ ይክእሉን እዮም። እዚኦም ክልቲኦም ክሰማምዑ እንተኮይኖም ንክልቲኦም ዘሰማምዕ ቀዳምነታት ኣብ ቅድሚት ክሰርዑ ክኽእሉ ኣለዎም ማለት እዩ። እቲ ዝተረፈ ኣብ ትሕቲ ብርድኢት ምቅላስ ዝጥርነፍ እዩ። ዝተረፈ ንሓድነት ዘድሊ ኣብ ትሕቲ ብርድኢት ምቅላስ ዝጥርነፍ እዩ። ንሱ ድማ ስነ ስርዓት ምክብባር፣ ቁኑዕ ስነ ምግባር ምውናን፣ ምፅውዋር፣ ካብ ኣንነት ሓራ ምዃን፣ ልዕሊ ኩሉ ድማ ብዙሕ ግዜ ተባኣስ እንታይ እያ? ንክትመርሕን ክትምራሕን ድሉው ምዃን። ንክትመርሕን ክትምራሕን ሓደ ተቃላሲ ንክመርሕን ክምራሕን ድሉው ክኸውን ኣለዎ። ደረጃ ብቕዓቱ ድማ ብንፁር ከለሊ ክኽእል ኣለዎ። ሓደ ደረጃ ብቕዓት ዘይብሉ ተቃላሲ መሪሕነት ዝደሊ እንተኮይኑ ነቲ ሓድነት ፀገምን ዕንቅፋትን እዩ ዝኸውን። ስለዚ ኩሉ ግዜ ንሕና ንክንመርሕን ክንምራሕን ድልዋት ክንከውን ክንክእል ኣለና ማለት እዩ። ካልእ ኣምሳያ ናይ ሰብ ናይ ሓሳባት ደጋፊ ምዃን። እዚ ዓርከይ፣ ወዲ ዓደይ፣ ወዲ ኣውራጃይ፣ ወዲ ገለ ተሪፉ ናይ ሓሳብ ደገፍቲ ክንከውን ክንክእል ኣለና። እዚ ምስ ንገብር ሓድነት ክጸንዕ ይኽእል እዩ። ሓድነት ክንፈጥር ኢና ማለት እዩ። ካልእ ሓድነት ምፍጣር ማለት ብኩሉ ሓደ ዓይነት ወይ ድማ ብኩሉ ማዕረ ምዃን ማለት ግን ኣይኮነን። ኣብዚኣ እውን ክትርዳእና ዘለዋ ሓድነት ኣበይ ትገብር ክገልጾ ጸኒሐ ማለት እዩ። ኣብ ምንታይ ከ ክንፈላለ ንኽእል? ነዚ እውን ምፍላጡ ኣገዳሲ እዩ። ብዕላማ ኣብቲ ሓደ ክንኮነሉ ዝግባኣና ማለት እዩ። እቲ ሓደ ክንኮነሉ ዝግባኣና ብዕላማ፣ ብመትከል፣ ብርድኢትን ቀዳምነትን ምስራዕ። ኣብዚ ሓደ እንተኮይንና ኣብ ምንታይ ክንፈላለ ንኽእል? በተሓሳስባ ክንፈላለ ንኽእል፣ ብተመኩሮ ክንፈላለ ንኽእል፣ ብንቕሓት ክንፈላለ ንኽእል፣ ብባህርያት ክንፈላለ ንኽእል፣ ብደረጃ ትምህርቲ፣ ብዕድመ ወዘተ ክንፈላለ ንኽእል ኢና። ኣብዚ ሕጂ ኣነ ካብ ተመኩሮይ ኣብ ፌስቡክ ይኹን ኣብ ካልእ ዘጋጥመኒ እቲ ዓቢ ጸገም ዘጋጥም እንታይ እዩ? ናይ ሓሳባት ምፍልላይን ናይ ዕላማ ምፍልላይን። ኣብዚ ብዙሕ ሰብ እዩ ዝጋራጨዎ። ንሓደ ሰብ በተሓሳስባኻ ካብኡ ፍልይ እንተኢልካ ብዕላማ ካብኡ ከም ዝተፈለኻ ይመስሎ። ኖ፣ ኣይኮነን። ኣብ ሓደ ዕላማ ዝተፈላለየ ኣተሓሳስባ ዘለዎም ተቃለስቲ ክህልዉ ግድን እዩ። ፍልልይ ኣተሓሳስባ ድማ ብግቡእ ክንምዝምዞ እንተኽኢልና ዝያዳ ኣማራፂታት ንክህልወና ማዕፆ ዝኸፍት እዩ። ስለዚ ፍልልያት ኣተሓሳስባ ኣብ ዕላማ፣ ኣብ መትከል፣ ኣብቲ ዓበይቲ ዓበይቲ ነገራት ብሓደ እንተኮይንና ፍልልይ ኣተሓሳስባና መኽሰብ እዩ። ብዙሕ ኣማራፂታት ንክህልወና ኣፍ ደገ ይኸፍተልና እዩ ማለት እዩ። ካልእ ሓድነት መስሪትካ ጥራይ እኹል ኣይኮነን። ሓድነት ምስራት ማለት ከምዚ ግራትካ ደውቂዕካ ዘርኢ ምዝራእ ማለት እዩ። ግራትካ ደውቂዕካ ዘርኢ ጥራይ ዘሪእካ ተገዲፍካያ፣ ከይፀሓኻያ፣ ከይሓፀርካያ ፅቡቕ ምህርቲ ክትረክብ ኣይትኽእልን ኢኻ። ብርኩት ምህርቲ ክትረክብ እንተኾንካ ነታ ግራት ክሳብ እቲ ፍርያት ዝኣክል እቲ ዘድሊ ንምክንኻናት ክትገብረላ ክትክእል ኣለካ። ሓድነት ድማ ልክዕ ከምኡ እዩ። ሓድነት መስሪትካ ቀጻልነቱ ከተረጋግጽ እንተዘይክኢልካ ሓድነት ምስራትካ ብዙሕ ትርጉም ዘለዎ ነገር ኣይኮነን። ሓድነት ድሕሪ ምስራት ቀጻልነቱ እውን ከተረጋግጽ ክትክእል ኣለካ። ሕጂ ሓድነት ብኸመይ ኢና ቀጻልነት ናይ ሓድነት ከነረጋግጽ ንኽእል? ሓደ እቲ ዝዓበየ ከምቲ ደጋግሞ ዘለኹ ኣገዳስነቱ ዕዙዝ ስለ ዝኾነ እዛ ቃል እዚኣ ደጋግማ ዘለኹ ብርድኢት ምቅላስ። ብርድኢት ንቃለስ እንተኾይንና ሓድነትና ዓወትና፣ ሓድነትና ሓይልና፣ ሓድነትና ኣፅዋርና ምዃኑ ስለ ንፈልጥ ክሳብ ኣብቲ ንደሊ፣ ክሳብ ነቲ ንደልዮ ሸቶ ንሃርም ንሓድነትና ክንከናኸኖ ኢና ማለት እዩ። ኣብ ዝርዝር ክኣቱ ከለኹ ግን፣ ቅኑዕ ናይ ምቅላስ መንፈስ ምህላው። ሓደ ተቓላሲ ቅኑዕ ናይ ምቅላስ መንፈስ ክህልዎ ክኽእል ኣለዎ። ምስ ብፆቱ ሓቢሩ ናይ ምስራሕ መንፈስ እውን ክህልዎ ኣለዎ ሓደ ተቓላሲ። ካልእ፣ ኣብ መንጎ ተቓለስቲ ምትእምማን ከም ዝዓዝዝ ክግበር ክኽእል ኣለዎ። ተቓለስቲ ክተኣማመኑ ክኽእሉ ኣለዎም። ሓድነቶም ክዓቢ እንተኾይኑ ምትእምማኖም ክዓቢ እዩ፣ ክዓቢ ኣለዎ። ምትእምማኖም ተዓብዩ ፍቕሮም ዓብዩ ኣሎ ማለት እዩ። ፍቕሪ እንተሃልዩ ሓድነት ኣሎ። ሓድነት ተሃልዩ ድማ ምትሕልላይ ምትሕልላፍ ኣሎ ማለት እዩ። ከምቲ ዓንተወይ ዝበልክዎ ንክትምራሕ ድልው ምዃን ማለት እዩ። ደረጃ ብቕዓትካ ብንጹር ምልላይ፣ ካብ ብጾትካ ንዝወሃበካ ነቐፌታ ብንጹህ ልቢ ምቕባል። ሕጂ እዚ እውን ሓደ ካብቲ ኣብ ናትና ወለዶ ሓደ ዓቢ ጸገም ኮይኑ ዘሎ፣ ሓደ ብጻይና ክነቕፈና ከሎ ዘጥቅዓና ዘሎ ኮይኑ ስለ ዝስምዓና ብቐጥታ ነብሰ ምክልኻል ኢና ንገብር። ነብሰ ምክልኻል ምግባር ድማ ቀዳማይ ንዓና ንኸይንእረም ጸገም ይኸውን ኣሎ። ብድሕሪኡ እውን ምስቲ ብጻይና ዘለና ዝምድና ክልሕልሕ ማለት እዩ። ስለዚ ብተዘዋዋሪ ሓድነት ተተንኪሎ ማለት እዩ። ከምኡ እውን ምጽውዋር ክህሉ ክኽእል ኣለዎ። ካብ ኣንነት ሓራ ክትከውን ክትክእል ኣለካ። ምጽውዋር ክብል ከለኹ ሓደ ብጻይና ብጌጋ ክነቕፈና ወይ ክወቕሰና ወይ ክብድለና ይኽእል እዩ። ግን ንስለ ቃልሲ፣ ንስለ እቲ ሓድነት ኢልና ነቲ ጌጋ ናይ ብጻይና ከነተዓባብዮ የብልና። ብዝተኻእለና መጠን ንዑ ዝሃድኣሉ መንገዲ ፈጢርና፣ ብተጻዋርነት፣ ብትዕግስቲ ማለት እዩ፣ ዝሃድኣሉ መንገዲ ፈጢርካ ምፍትሑ ማለት እዩ። ካልእ ኣብ መወዳእታ ክብሎ ዝደሊ ኣብዚኣ ማለት እዩ፣ ውልቃውን ቃልሳውን ጉዳያት ምፍልላይ። ናይ ውልቂ ጉዳይና ምስቲ ናይ ቃልሲ ጉዳይና ክንጸናብሮ የብልና። ከም ኣብነት ኣነ ምስ ሓደ መቃልስተይ ብውልቂ ባእሲ ክህልወኒ ይኽእል እዩ። ኣብ ቃልሲ ምስ መጻና ግን እቲ ውልቃዊ ብጽልእና ቦታ ክህልዎ ክኽእል የብሉን። ስለዚ ውልቃዊ ጸገማትና በይኑ እዩ፣ ቃልሳዊ መንፈስና ድማ በይኑ እዩ። ስለዚ እዚ ኩሉ እንተጌርና እቲ ሓድነትና ቀጻልነት ክህልዎ ይኽእል እዩ ማለት እዩ። እዚ ካብቲ ገለ ዝበልክዎ ማለት እዩ። ካልእ ንሓድነት፣ ቀጻልነት ናይ ሓድነት ከረጋግጹ ዝኽእሉ ጠቒስና። መድሃኒት ጥራይ ጠቒስካ ነቲ ሕማም ከይጠቐስካ ክትገድፎ እንተኾንካ ድማ ነቲ ሕማም እውን ክትከላኸሎ ኣይትኽእልን ኢኻ ማለት እዩ። ስለዚ እቲ ንሓድነት ከላሕልሑ ዝኽእሉ ባህርያት ከ እንታይ እዮም እንታይ ኢልና፣ ኩሎም ኣብ ትሕቲ ብስምዒት ምቅላስ ዝጥርነፉ እዮም ማለት እዩ። ኩሎም ኣብ ትሕቲ ብስምዒት ምቅላስ ዝጥርነፉ እዮም። ክትመርሕ እምበር ክትምራሕ ዘይምድላይ፣ ኣንነት፣ ንዓይ ስምዑኒ፣ ኣነ ዝበልክዎ ክኸውን ኣለዎ፣ ከምቲ ኣነ ዝደልዮ ክኸውን ኣለዎ። ቀዳምነታት፣ ብንጹር ዓቕምኻ ዘይምፍላጥ፣ ከምኡ እውን ወገንነት፣ ኣምሳያ ናይ ሓሳብ ፀግዒ ምሓዝ፣ ናይ ውልቀ ሰባት ፀግዒ ክትሕዝ ምፍታን ማለት እዩ። እዚ ሕጂ እቲ ናይ ሓድነት ሕማም ዝኾነ ነገራት ማለት እዩ። ሒዘ ዝመፃኹ ሕፅር ኣቢለ እንደ ገሊፀልኩም ዘለኹ፣ ብዝያዳ ግን ምሳኹም ከምሲ ስለ ዝኾንኩ፣ ብሕቶን መልስን እናገበርና፣ ከምኡ እውን ብዙሓት ካባይ ንላዕሊ ፍልጠት ዘለዎም ለባማት ኣሕዋት እውን ኣብዚ ስለ ዘለዉ፣ እንዳተሓጋገዝና እቲ ዝተረፈ ክንምልኦ፣ ኣድሚን ናባኻ ገድፋ ሕጂ። ኣለኻ ዶ ኣድሚን? እወ፣ ኣለኹ፣ ኣለኹ፣ ክቡር ጋሻና። ናብ ሕቶን መልስን ክንሰጋገር፣ ግርማይ ኣሎ ኣብ ላዕሊ ተዘይተጋገ፣ ጀርመኒ። ኣለኻ ዶ ጀርመን ሓወይ? ጀርመን ሓወይ፣ ታንክ ዩ ክቡር ጋሻና። ብዝያዳ ኣብ ሕቶን መልስን እውን እንዳሃብተመ ክኸይድ እዩ እቲ ኣርእስቲ። ጎን ጀርመን። ኣለኹ ክቡር ጋሻ፣ እንቋዕ ናብ ደንበ ፍትሒ ኣምጻእካ። ኣለኹ ዶ ሓይሊ መንእሰይ? እወ፣ ሰምዓካ ኣለኹ፣ ሰምዓካ ኣለኹ። ኦኬ፣ እንቋዕ ኣብ ደንበ ፍትሒ መጻእካ። ኦኬ፣ ታንክ ዩ። እቲኦም ምሳኻ ዝነበሩ፣ ምስ ስርዓት ኮይኖም ዘገልግሉ ነበሩ ስጋብ ሕጂ፣ ኣብ ደንበ ፍትሑ ዶ ምፁ ትብሎም ወይስ እቶም ክቃለሱ ዝደለዩ ማለት እዩ፣ ከምዚ ከማኻ፣ ወይስ ኣብቲ ውሽጢ ኮንኩም ከም ካንሰር ብልዕዎ ትብሎም? ኣብ ደንበ ፍትሒ ንምእካብ ዶ ይሓይሽ ወይ ኣብቲ ውሽጢ ኮይኖም፣ ውሽጢ ውሽጡ ስለ ዝፈልጥዎ ንዕኡ መሲሎም ክቃለሱ ይሓይሽ? የቐንየለይ። ኦኬ፣ በብሓደ ክምልስ ዋላ? ኦኬ፣ ክቡር ሓወይ፣ ሽምካ ኣይፈለጥኩኻን፣ ጽብቕቲ ሕቶ ኢኻ ሓቲትካ። መጀመርያ ኣነ ብዛዕባይ ጽቡቅ ገይረ ክስታይ ገብረኩም። ኣነ ነቲ መንግስቲ ድግፎ ነይረ እምበር ኣባል ህግደፍ ኮይነ ኣይፈልጥን እየ። ኣብ 1998 ኣባል ክኸውን ተሓቲተ ምስ ኣበኹ ንድሕሪት ኣይጠመትኩን ማለት እዩ። ናብታ ሕቶኻ ክምለስ ግን ነቶም ኣብቲ ትሕቲ ነቲ ስርዓት ዘገልግሉ ዘለዉ ሕጂ ናብ፣ that's good question፣ ናይ ብሓቂ ኣገዳሲት ሕቶ እያ። ኣነ እንታይ ምበልኩ መሲልካ፣ እንተኽኢሎም ኣነ ክሳብ ሕጂ እዛ ድበያ ድሃብኩላን ግን ጽብቕቲ ትምህርቲ እያ። ክሳብ ሕጂ ኣነ ንዑ ናብ ህዝብኹም ተጸጒዐ ክብሎም ጸኒሐ። ግን ካብ ናባና ክመጹ ኣብ ውሽጡ ኮይኖም ነቲ ስርዓት ውሽጢ ውሽጢ ከምቲ እቲ ስርዓት ንደንበ ተቃውሞ ኣብ ውሽጡ ኮይኑ ፋሕፋሕ ዘእተወሉ ዝበልዖ ንሶም እውን ከምኡ ክገብሩ እንተኽኢሎም እዚኣ ናይ ብሓቂ ዓባይ ስራሕ እያ። እታ ዝበልካያ ሕቶ ዘይኮነት ከም ርእይቶ ከም ትምህርቲ ኣነ ክወስዳ እየ ማለት እዩ። ብዝያዳ ግን ኣብ ውሽጢ እቲ ስርዓት ኮይኖም እንተተንቀሳቒሶም ዝያዳ ከድምዑ ይኽእሉ እዮም ኣለና ኣነ። Thank you. ታንክ ዩ። ክንቅጽል ኢና። ንላዘብ ወፂኺ ተው መስለ ይቆራረጽ የለን። ዋላ ይቆራረጸኩም ኣሎ ድዩ ናይ ጋሻና? ወንሲፍ ኣለኻ ዶ? ወንጭፍ ድያ ዋላ ወንቺፍ? ወንሲፍ ወይ ወንጭፍ ኣለኻ ተኾንካ? ወንሲፍ፣ ያ፣ ወንሲፍ ማይክ፣ ሪጋ ናትካ የለን ማለት እዩ። ኦኬ፣ እስከ ማይክ ትደልያ ዲኻ? ወንሲፍ ኦኬ፣ ተዓብዮላ ማለት እዩ። ወፂኻ ትኣቱ ኣለካ፣ ተዓብዮላ፣ ወፂኻ ኣቶ ኢኻ ክቡር ሓውና። ግደይ ኣለኻ? ግደይ ኣለኹ፣ ኣለኻ? ኣተማኒ። ኦኬ፣ ጎን፣ ጎን ግደይ። ታንክ ዩ። ክቡር ጋሻና፣ ቀዳምነት እንኳን ደሓን መጻኻ። ናይ ብሓቂ እቲ ኣስተምህሮኻ is very nice፣ ቆንጆ እዩ። ግን ሓንቲ ሕቶ ኣለኒ። እቲ ሕቶይ ንኣብነት እቲ ባንዲራ ገለ ዝበልካዮ ብቀዳምነት እታ ኣውሊ ኣብቲ ናይ ኤርትራ ብሕቡራት መንግስታት ደረጃ ኣፍልጦነት ወይ ከዓ ተፈላጥነት እውን ኣለዋ። ህዝቢ ኤርትራ እውን ብሓባር ቀዳማይ ደረጃ ዝሰቀልዋ ዘንበልበልዋ እሳ እያ። ብምቅጻል ከዓ ብናይ ኢሳያስ ዝምራሕ ህዝቢ ኤርትራ ኣፍልጦነት ዘይሃቦ፣ ብቅዋም ዘይተደገፈ፣ ህዝባዊ ውሳነ ዘይተዋሃቦ፣ ንኤርትራ ትውክል እያ ኢሉ ሓደ ባንዲራ ኣብለብሊቡ እዩ ዘሎ። ነዚ ባንዲራ ሕጂ እንተተቃፂሉ ማለተይ፣ ስለምንታይ እዩ ካብ ህዝቢ ይንፅለካ እዩ፣ ገለታት ይንፅለካ እዩ፣ ገለታት በይንኻ ይገብረካ እዩ፣ ገለ ዝበልካዮ ስለምንታይ እዩ? ብቅፀል ከዓ፣ ንኣብነት ኣነ ኣሜሪካን ኣለኹ፣ ሕጂ እቲ ባንዲራኦም ኣውሪደ እሶም እንዳርዮኒ ወላ እንታቃፂለ መንገዶም ሂዞም እዮም ዝጓዙ። ወላ ሓንቲ ከም ክስታይ ይቆፅርዎን እዮም። ማለተይ በቃ ብዙህ፣ ዳይናሚካዊ ዝኾነ ብስለት ዘለዎ ኣረኣእያ እዩ ዘለዎ፣ ጨርቂ እዩ ገለታት እዮም ዝብልዎ። ንሕና ኣብ ከምዚ ናይ ባንዲራ ኣምልኮ ዘለዎም ናይ ህግደፍ እውን ኣለዉ። ባንዲራና እንዳበሉ ንኢሳይያስ እምበር ባንዲራና እንዳበሉ ምስ ኢሳይያስ ኣተኣሳሲሮም እዮም ዝገልፅዎ ነቲ ባንዲራና። ንህዝብና ረሲዮሞ። እቲ ህዝባዊ ግንባርን ኣባላቱ ዓወት ዘምፅእዎ ቃልሲ ዘመዝገብዎ ዓወት ንድህሪት ቆፂሮም ነታ ባንዲራ ንኢሳይያስ ዘምልኩ ሰባት ኣለዉ። ንስኻስ ብከመይ ኢኻ ብዛዕባ እዚ ዝገለፅካዮ? እስቲ ኣብርሀለይ ክብለካ እየ ዝፈቱ። ታንክ ዩ ማይክ። ሕራይ፣ ፅቡቅ፣ የቐንየለይ ግደ። መጀመርያ መግለፂ ዓንተወይ እንታይ ኢለ ነይረ ግደ ሓወይ? ቀዳምነታት ኢለ ነይረ። ኣብ ቃልሲ ቀዳምነታት ትሰርዖ ነገር ኣሎ ኩሉ ግዜ። ሕጂ ናይ ባንዴራ ግዜ ኣይኮነን። መጀመርያ እታ ባንዴራ ክንተኽለላ ንኽእል ሃገር ክንሕዝ ኣለና። እታ ባንዴራ ክንተኽለላ ንኽእል ሃገር ምስ ሓዝና ብድሕሪኡ ምስ ህዝቢ ኮይና ብዛዕባ ባንዴራ ክንዛረብ ንኽእል ማለት እዩ። ከምዚ ክትብሎ ፀናሕካ ህግደፍ በይኑ ከምዚ ገይሩ ክትብል ፀኒሕካ። ንሕና እውን ሕጂ ብዚ ኮይና ኖ እዚኣ ባንዴራ እንተኢልና ካብታ ናይ ህግደፍ ትፍለ ስራሕ ኣይንሰርሕን ኢና ዘለና ማለት እዩ። ሓደ መጀመርያ፣ ትርጉም ባንዴራ ድማ ምፍላጥ ድማ ኣገዳሲ እዩ። ባንዴራ ክንብል ከለና ባንዴራ ማለት መለለይ መንነት ማለት እዩ። መለለይ ታሪክካ ማለት እዩ። ኩለን ብኩናት ዝሓለፈ ሃገራት ኣብ ባንዴረአን ደም ኣለዎ፣ ቀይሕ ኣለወን። እዚ ሕጂ ሓንቲ ሃገር ብኩናት ከም ዝሓለፈት ማለት እዩ። ባንዴራ ምስ ታሪክካ ዝተኣሳሰር እዩ። ባንዴራ ክቕየር ይኽእል እዩ። ታሪክ ክቕየር ከሎ ባንዴራ ይመሓየሽ እዩ። ሓደ እዚ። ካልኣይ ባንዴራ ምቅፃል። ህዝቢ ኤርትራ ንባንዴራ ከመይ እዩ ዝጥምታ? ከመይ እዩ ዝጥምታ? ህዝቢ ኤርትራ ንባንዴራ ልክዕ ከምቲ ስውእ ውላዱ እዩ ዝጥምታ። ንሕና ድማ ክንዕወት እንተኮይና ንህዝቢ ኤርትራ ናብ ጎንና ከነምፅኦ ክንክእል ኣለና። ንህዝቢ ኤርትራ ናብ ጎንና ከነምፅኦ እንተኮይና ድማ ድሌታት ናይ ህዝቢ ኤርትራ ቅድሚ ናትና ድሌት ክንሰርዕ ክንክእል ኣለና። እዚ እቲ ዝበልኩኻ ቀዳምነታት። ብድሕሪኡ ሰማያዊ ዲና ንደሊ፣ እዚኣ ደላ ዲና ንደሊ፣ ኣነ ንስኻን ሓንቲ ድምፂ ኣላትና፣ እታ ዘላትና ድምፂ ንጥቀመላ ማለት እዩ። ሕጂ ኣብዚ ኩሉ ግዜ ኣብ ምንታይ ዝመፅእ ዘሎ እቲ ፀገም? ኣብ ቀዳምነታት ምስራዕ። እንታይ ቀዳምነት ንሰርሕ? ሕጂ ንኣብነት ብዛዕባ ኣውራጃ ዝዛረቡ፣ ብዛዕባ ኣውራጃ ክቋየቑ ዝውዕሉ ኣለዉ። ግን ነታ ኣውራጃ ዝሓቆፈት ነታ ብዛዕባ ኣውራጃ ምቁያቕ ንቓልስኻ ንቕድሚት ዶ የሰጉሞ ዋላ ንድሕሪት ይጎቶ? ንሕና ሕጂ ንቃለስ ኢና ዘለና። ክንቃለስ ከለና ኩሉ ግዜ ነቲ ከዕውተና ዝኽእል ሓሳብ ዳ ሒዝና ንቕድሚት ክንስጉም፣ ብዛዕባ እቲ ዝጎተና ሓሳብ ክንካታዕ ክንውዕል የብልናን። ሓደ እዚ። ካልኣይ ህዝቢ ዘይዓሰሎ ቃልሲ ብምንም ተኣምር ክዕወት ኣይክእልን እዩ። ንሕና ክንዕወት እንተኮይና ህዝቢ ኣብ ጎንና ደው ክብል ኣለዎ። ህዝቢ ኣብ ጎንና ደው ክብል እንተኮይኑ ድማ ድሌታት ናይ ህዝቢ ክንፈልጥ ክንክእል ኣለና። መሊሰልካ ክኸውን ተስፋ ይገብር ክቡር ሓወይ። ካልእ ኣብኣ ንእሽተይ ክምልኣልካ ዝደሊ ኣለኹ። ስማዕ ኣለኹ ደ? ስማዕ ኣለኹ ዶ? ሓደ ሓደ እስከ ግበሩለይ። ኣለኹ ዶ? ኦኬ፣ ፅቡቅ። ካልእ ኣብኣ ክምልኣልካ ዝደሊ ናይ ህዝባዊ ግንባር እንተሪኢኻ ክሳብ 93 ክሳብ መንግስቲ ዝኾኑ ባንዴራ ክንቅይር ኢና ኣይበሉን፣ ባንዴራ እውን ኣይቀየሩን። ኣብዚ እውን ኣሎ ሓደ። ንሕና ባንዴራ ክንቅይር ተኮይንና መንግስቲ እውን ክንከውን ክንክእል ኣለና ማለት እዩ። መንግስቲ ከይኮንካ ባንዴራ ክትቅይር ኣይትኽእልን ኢኻ። እዚ ሕጋዊ ናይ ዓለም ኣሰራርሓ እዩ ማለት እዩ። የቐንየለይ። ኣድሚን ኣለኻ ዶ? ያ፣ ትክክል ኢኻ ክቡር ሓወይ ዝበልካዮ። ባንዲራ ምትካሎም ኮንስቲቱሽን ክተክሉ ኣለዎም። ኦኬ፣ ግዳይ ታንኪዩ። ደሓር ኮሜንት ክትህብ ኢኻ ግዳይ ሓወይ። ኣልፍ ኣለኻ ዶ ክቡር ሓው ኣልፍ? ደሓር ኮሜንት ኣለና እንድዩ፣ ናይ ኮሜንት ግዜ ናይ ርእይቶን ለበዋን ኣብኡ ክስታ ክንገብር ኢና። ሕቶታት ቅድም ክንቅበል። ኣልፍ፣ ኣልፍ ኣለኻ ዶ? ኮማንዶ ገዛና ኣለኻ ኣልፍ? ኣልፍ ክሳብ ዝመጽእ ቀጢን። ኦኬ፣ ኣለኻ ኣልፍ። ጎን ቀይሕ ሕብሪ። መርሓባ፣ መርሓባ፣ መርሓባ ሓይሊ መንእሰይ። ንስኻ እምበር ኮማንዶ ናይ ገዛና። ሰላማት ኣሕዋት፣ ከመይ ውዒልኩም? ከመይ ውዒልኩም ኣሓት ኣሕዋት? መርሓባ፣ መርሓባ። ኣይዋ፣ መርሓባ ጋሻና፣ እንኳዕ ብደሓን መጻእኻ ምስ ህዝብኻ። ኣሜን፣ ኣሜን። እንኳዕ ብደሓን ጸናሕኩም። ምስ ህዝብና እንዲና ኩሉ ሻዕ ንቃለስ። መርሓባ ሓቢብና። እንታይ ሽሙ? ኣነስ እንታይ ክብለካ፣ ኣብ ናይ ሓድነትና ብዙሕ ኣተኲርካ ኣብኣ ትዛረብ ነርካ እሞ፣ ኣነ ኣይሓተካን እየ፣ ካበይ መጺኻ ዋላ ገለ። ከም ኤርትራዊ መጠን፣ ሓድነትና ከም ተቃወምቲ መጠን ብኸመይ ከነምጽኦ ንኽእል፣ ብኸመይ ክንዕቅቦ ንኽእል ኣብዚ ግዜ ዘለናዮ ማለት እዩ። ኣብቲ ሓድነትና ብዙሓት ውድባት ኣለዋ፣ ብዙሓት ተቃወምቲ ኣለዉ። ግን ኣብ ንእሽተይ ከነምጽኦ ኣብ ሓደ እንተኣሽሙ፣ እንታይ ክንሰርሕ ኣለና፣ እንታይ ክንገብር ኣለና? ክቡር ሓወይ፣ እንኳዕ ብደሓን መጻኻ። ከኣ ሓኻ ማይካ። ኣሜን፣ ኣሜን። የቐንየለይ፣ የቐንየለይ። እንኳዕ ደሓን ጸናሕኩም። እወ፣ ሓድነት ዓንተወይ እኮ ገሊጸ እንደ ቁርብ ዝርዝር ኣቢለ። ሓድነት ንግበር፣ ሓድነት ንግበር፣ ሓድነት ንግበር ኢልካ ሓድነት ክግበር ኣይከኣልን። ሓድነት ክትገብር ተኾንካ ናብ ሓደ ከምጽኣካ ዝኽእል ቅጥዕታት ክህሉ ክኽእል ኣለዎ። ንኣብነት ሓድነት ብኸመይ ንርኣዮ መሲልኩም ክቡራት ኣሕዋት? ልክዕ ብቃል ኪዳን ንርኣዮ፣ ብመርዓ ንርኣዮ። ሓደ ወዲ ተባዕታይን ሓንቲ ጓል ኣንስተይትን፣ እዞም ክልተ እዚኦም ኣብ ዝተፈላለየ ስድራ ብዝተፈላለየ ዓይነት ስነ ስርዓት ዝዓበዩ፣ ዝተፈላለየ ዓይነት ደረጃ ፍልጠት ዘለዎም። ቃል ኪዳን ምስ ኣሰሩ ግን ኮምፕሮማይዝ ገብሩ፣ ሕድገታት ገብሩ። እቲ ሕድገታት እንታይ እዩ? እቲ ሰብኣይ ሰታይ ደገ ደገ ደምስ እንተነይሩ ንሰበይቱ ክብል ደገ ደገ ምምሳይ ገድፎ። እታ ሰበይቱ እውን ገለ ሕማቕ ባህርያት እንተነይርዋ ንስለ ሰብኣያ ክትብል ነቲ ሕማቕ ባህርያት ገድፎ። ስለዚ እንታይ ይገብሩ ኣለዉ? ኮምፕሮማይዝ ይገብሩ ኣለዉ፣ ይቀራረቡ ኣለዉ። እዚኦም ክቀራረቡ ግን ዝገደዶም እንታይ እዩ እንተኢልካኒ፣ ድሌት እዩ። ኣብ ሓዳሮም ሰላም ክህልዎም ስለ ዝደልዩ፣ ሓዳሮም ዕዉት ክኸውን ስለ ዝደልዩ፣ ደቆም ብሰላምን ብፍቕርን ከዕብዩ ስለ ዝደልዩ ኮምፕሮማይዝ ይገብሩ። ኮምፕሮማይዝ ገይሮም ክልቲኦም ነቲ ዝፈላልዮም እንዳኣለዩ ነቲ ዘራኽቦም ጥራሕ ሒዞም ንቕድሚት ይኸዱ። ስለዚ ፖለቲካ ከዓ ከምኡ እዩ። ኣብ ፖለቲካ ዝግበር ሓድነት ልክዕ ከምኡ እዩ። ኣብ ፖለቲካ ሓድነት ከዐውተና ከም ዝኽእል ኩላትና ንፈልጥ ኢና። ኩላትና ንፈልጥ ኢና። እቲ ዕንቅፋት ናይ ሓድነት ዝኸውን ዘሎ ግን ከምቲ ዓንተወይ ደጋጊመ ዝዛረቦ ዝነበርኩ ብስምዒት ምቅላስ እዩ። እቶም ብስምዒት ዝቃለሱ ናብ ሓድነት ክመፁ ኣይክእሉን እዮም። እንተመፁ እውን ሕማም ናይ ሓድነት እዮም ክኾኑ። መጀመርያ ሓደ ሰብ ንነብሱ ከፅሪ ክኽእል ኣለዎ። ብግቡእ ክፅረድ ክኽእል ኣለዎ ሓደ ሰብ። ድሕሪ እዚ ናብ ሓድነት ክመፅእ፣ ሓድነት ንዓይ፣ ንዓኻ፣ ንኣድሚንና ዝያዳ ካልኦት ኣይተርብሕን እያ። እቲ ሓድነት ንኹላትና እያ ተርብሕ። እቲ ሓድነት ንኹላትና ኣብ ዓወት ተብፅሓና እንኮ መገዲ እያ። እዚኣ ካብ ኮነት ኩላትና ሕድገታት ጌርና፣ እተን ውድባት እቲ ዝፈላልየን ሕድገታት ገይረን ክቀራረባ ድልዋት ክኾና ክኽእላ ኣለወን። ተደይኮይኑ ከም ማና ካብ ሰማይ ወሪዱ ሓደ ተኣምር ኣምፃ ኣቢሉ ንኩላትና ብሓደ ክጠምና ዝኽእል የለን። ሓድነት ብድሌት እዩ ዝኸውን። ሓድነት ብፍቓድ ናይ ተቃለስቲ እዩ ዝመፅእ። ሓድነት ብንቕሓት ናይ ተቃለስቲ እዩ ዝመፅእ። ስለዚ ንቕሓትና ክብርኽ ክኽእል ኣለዎ። ንቕሓትና ክብ እሞ ይበል፣ መኽሰባት ናይ ሓድነት ክርዳኣና እዩ፣ ብድሕሪኡ ናብ ሓድነት ክንመፅእ ንኽእል ኢና። ተደይኮይኑ ሓድነት ብኸመይ እሞ ክገልፀልካ? ብድሌት ዝመፅእ ነገር ኣይኮነ፣ ብትምኒት ወይ ብፀሎት ዝመፅእ ኣይኮነን፣ ብድሌት እዩ። ተበግሶ ክህሉ ክኽእል ኣለዎ። መሊሰልካ እውን ተስፋ ገብር። ተደይ መሊሰልካ ሕተተን ደጊምካ ሓይብ። ኦኬ፣ ክንቅፅል ኢና ክቡር ጋሻና። ኤሪ ፎር ኤሪትሪያንስ ኣለኻ ዶ? ኤሪ ፎር ኤሪትሪያንስ። ኤርትራን ኤርትራውያን። ኣለኹ። ታንክ ዩ ሓይሊ መንእሰይ። ሰላም ጋሻና ኢሳያስ ኣሽመላሽ ወዲ ሽመ። መርሓባ መርሓባ መርሓባ። ኣነ እኳ መተዓቢትኻ እየ ደሓን፣ ብዝኾነ ጽቡቕ ጽቡቕ። ጽቡቕ ጽቡቕ። ኦኬ፣ ታንክ ዩ። ምምጻእኻ ናብዚ ጽቡቕ ሓጋዚ። ሕጂ ናተይ ሕቶ ቀጥታ ናብቲ ሕቶ ክኣቱ፣ ኣብ ውሽጢ ናይ ተቃውሞ ደንበ ፊልትሬትን ይኣትዉ እዮም እቲኦም ናይ ህግደፍ ዝብል ኣምር ኣምፂኻ ፀኒሕካ። ሕጂ ኣብ ውሽጢ ምስ ኣተዉ እንታይ እዩ እቲ ዝርጋን ዝገብርዎ? ካልኣይ ሓንቲ ካብ ምስኣ ኣብ ውሽጢ ኣብ ደገፍቲ እቲኦም ሕጂ እንታይ ትብል ንስኻ ኣብኡ ስለ ዝነበርካ ንዕምፁ ክትብሎ ከላስ ኣብኡ ኮይኖም ተሰርሑ ዝብል እንታይ ከኸድምዑ ክእሉ ኣብ ውሽጢ ኮይኖም ማለት እቲ ኣብ ውሽጢ ናይ ህግደፍ ጉጅለ ንኩሎም እቲኦም ኣባላት ናይ ጉጅለ ህግደፍ ብዙሕ ዝንገሮም የለን። ሕጂ ነዚ ክልቲአን ግልፂ ክትገብረለይ ይደሊ። ታንክ ዩ። ኦኬ፣ ጽቡቕ። መቓልሕ ገብረለ። ኦኬ፣ ኦኬ፣ ጽቡቕ። ሕጂ ስማዕ ኣለኹ ደ? ስማዕ ተሃለ ሓደ ሓደ ግበርለ። ኦኬ፣ ጽቡቕ። መጀመርያ በታ ካልኣይቲ ሕቶኻ ክምልስ ማለት እዩ። ሓደ ኣብቲ ናይ ህግደፍ ብፍላይ ኣባላት ናይ ህግደፍ ዝኾኑ እንተኮይኖም ኣብቲ ውሽጢ ኮይኖም ሰባት ክውድቡ ይኽእሉ እዮም። ሓደ ካልኣይ ነቶም ናይ ህግደፍ መራሕቲ ብሕቶታት ከዋጥርዎም ይኽእሉ እዮም። ብሃገራዊ ዝኾነ ሕቶታት እናዋጠሩ ነቶም መራሕቲ ናይ ህግደፍ መልሲ ከም ዝስእኑ ክገብርዎም ከለዉ ነቶም ካልኦት ኣብኡ ተኣኪቦም ዘለዉ ህግደፋውያን ዓቢ ጽልዋ እዩ። ስለዚ ምሳና መፂኦም ኣብዚ ክዛረቡ ክእሉ ኮኑ፣ ግን ኣብኡ ኮይኖም ከድምዕዎ ዝኽእሉ ንፀላኢኻ ካብ ኣብ ማዕዶ ኮንካ ኣብ ውሽጢ ኮንካ ክትወቕዖ ከለኻ ዝያዳ ተድምዕ ማለት እዩ። ስለዚ እቶም ኣብኡ ዘለዉ ኣብኡ ኮይኖም ንህግደፍ ከዋጥርዎ እንተኽኢሎም፣ ንህግደፍ ከዋጥርዎ እንተኽኢሎም ማለት እዩ ዓቢ ዓወት እዩ ንዓና። እታ ካልኣይቲ ሕቶኻ፣ ደገፍቲ ናብ ደንበ ተቃውሞ ሰሊኾም ይኣትዉ እዮም ትብል እያ። ኣትዉ እያ። መን እዮም እቶም ዝኣትዉ? ኣይፍለጡን እያ። ኣነ ይፈልጦምን እየ። ከም ዝኣትዉ ግን እፈልጥ። ምኽንያቱ እቶም ሰሊኾም ዝኣትዉ እቶም ብፍሉይ ብህግደፍ ናይ ካድር ስልጠና ዝተዋህቦም መብዛሕትኡ ግዜ ስምን ምስልን ኣልቦ መን ኢኻ ኢልካዮም ስሞም ክነግሩኻ ዘይክእሉ፣ መንነትካ ቅልዓ ንገረኒ ኢልካዮም መንነቶም ክነግሩኻ ዘይክእሉ እዚኦም እዮም። እዚኦም ድማ ንመን እዮም ዝወቕዑ? ንተመን ጭርኡ እንተወቂዕካዮ ኣይተድምዕን ኢኻ። ንተመን ከተድምዕ ተኾንካ ርእሱ ክጭፍጭፎ ክትክእል ኣለካ። ስለዚ እዚኣቶም ድማ ናብቲ ላዕሊ ናብቶም መሪሕነት ዘለዉ ይኣድህቦም፣ ናብቶም ታሕቲ ናብቶም ከምዚ ከማይን ከማኻን ናብቶም ታራ ዘይኮኑ ናብቶም መሪሕነት ናብቶም ክጽለዉ ምስ ተጸለዉ ድማ ዓቢ ኣሉታዊ ሳዕቤን ከምጽኡ ዝኽእሉ መራሕቲ ናብኦም ይድህቦም። ነዚኦም ብኸመይ ክንፈልጦም እንተ ኢልካ መጀመርያ ንሕና ነት ክንመጽእ ክንክእል ኣለና። ኩላትና ሓንቲ ዓይነት መዝሙር ናይ ሓድነት ክንዝምር ክንክእል ኣለና። ብድሕሪ እዚ ካብ ናትና ፍልይ ዝበለት መዝሙር ዝዘመረ ኣንጻር ሓድነት ዝኾነ ሰብ እዚ ናትና ኣይኮነን ማለት እዩ። ኣብዚ እዋን እዚ ግን ንሕና ተፋናጭልና ስለ ዘለና፣ ፋሕፋሕ ኢልና ስለ ዘለና፣ ንሶም ሓደ ከም ድላዮም ዝዕንድሩሉ ሻኻ እዮም ረኺቦም ዘለዉ። ስለዚ መጀመርያ ንሕና ናብ ሓድነት እሞ ንምጻእ። ናብ ሓድነት ምስ መጻና ሓደ ዓይነት መዝሙር ምስ ዘመርና ንዓኣቶም እሳቶም ስርሖም ክገድፉ ስለ ዘይክእሉ ነቲ ሓድነት ዝዘርግ ዘረባታት ክዛረቡ እዮም። በዚ በዓል መን ምዃኖም ድማ ብቐሊሉ ከነለልዮም ንኽእል ኢና ማለት እዩ። Thank you. ኦኬ፣ ታንክ ዩ፣ ታንክ ዩ። መን ዳዩ ወዲቑ? መንደኽለ ዲኻ ነርካ? መንደኽለ ወይ ጀርመኒ መጺኻ ኣለኻ? ጀርመኒ መንደኽለ ከማን መጺኻ ኣለኻ? ኦኬ፣ ጎን። መንደቕሊ ኣልዒለልካ ኣለኹ፣ ሬድ ኣልዒለልካ ኣለኹ። ፈትና እስኪ። ኦኬ፣ የቐንየለይ ሓይሊ መንእሰይ፣ thank you። መጀመርያ የቐንየለይ፣ እንኳዕ ብሰላም መጻኻ ወዲ ሽመ። Thank you ሓይሊ። እቲ ቀዳምነት፣ welcome brother። እቲ ቀዳምነት ኩሉ ግዜ ካብ ጌጋኻ ዘይምዓል እንድዩ። ንሕና ሕጂ ኣብዚ ትበና ጽናሕካ ኣስተምህሮ ብጣዕሚ የቐንየልና። ሕጂ ንዓና ከምዚ ትብለና ጽናሕካ፣ ኣነ እኳ ዝቕድሚ ሓወይ ዝጸንሐ ቁሩብ ሓቲቱካ እንድዩ። ኣብኣ ክሓትት ኢለ ኢደይ ወስ ኣቢለ ነይረ፣ ዓርካ ስለ ዝመለስካያ ብጣዕሚ የቐንየልና። እተን ናተይ ንሰኔን ነይረን እተን ሓሳበይ ንሱ ወዲእዎ ኣሎ። Anyway, welcome፣ የቐንየልና ክቡር ሓው። ኦኬ፣ ክብረት ሃበለይ። Thank you። ኦኬ፣ thank you መንደቕለ። ፍትሒ ይንገስ ኣለኻ ዶ? ፍትሒ ይንገስ፣ ፍትሒ ይንገስ፣ ፍትሒ ይንገስ፣ ሪጋ ናትካ እያ። ፍትሒ ይንገስ ትሰምዓና ኣለኻ ማለት እዩ። ትሰምዓና ኣለኻ። I think ፍትሒ ይንገስ ኣብ ሪጋ ኣለኻ፣ ኢድካ ሓፍ ኣቢልካ ኣለኻ። ናትካ እያ። ጀርመኒ ከማን ተውፃካ ተእትወካ ኣላ ኮምፒውተር፣ I don't know። ጀርመኒ ትደልያ ዲኻ? ሪጋ ነይርካ ድሕሪ መንደኽለ። ጀርመኒ ወይ ከዓ ፍትሒ ይንገስ፣ ፍትሒ ይንገስ። ያ ጀማዓ ንጋሻ ባ ነፀብዮ። ኢድኩም ሓፍ እንተቢልኩም እታ ማይክ ሓዝዋ ፕሊዝ። እድሪስ ባጎኒ ኣለኻ እውን ኣብ ሪጋ ተዘይተጋገ። እድሪስ ባጎኒ፣ ኦይ ሶሪ፣ ኣይላ ኸያ። ኦኬ። ኣነ ደሓን ክሓትት። ቅድመይ ኣሎ ዲ ሓደ ሰብ? ሓይሊ መንእሰይ፣ ይኣክል ዝበሃል ኣሎ መስለኒ። ጎን፣ ፀውዖ ነይረ እንደ ክስታይ ኣይገበረን። ቀፅል። እወ፣ ክድይብ ይፍትን ኣሎ እሞ ኢኮ ከይገብረና፣ ኣውርዶ ዋላ ማለት እዩ። ይስማዕ እንተልዮ እሞ ሓደ ሓደ ይኣክል። ሰማዓካ ኣለኹ። ኦኬ፣ የቐንየልና። ሓደ መሰረታዊ ነገር ኣሎ። ይስማዕ እንተልየ ሪኮግናይዝ ክንገብሮ ዘለና ነገር ማለት እዩ። እዚ ጋሻና ኣባል ህግደፍ፣ ኣባል እዚ መንግስቲ እዚ ኮይኑ ጸኒሑ፣ ካብዚ መንግስቲ እዚ ተፋቲሑ ኣካል ናይ ፍትሒ ምዃኑ እዚ ሪኮግናይዝ ክግበር ኣለዎ፣ ከነጣቕዓሉ ከዓ ይግባኣና እዩ። እዚኣ እታ ሓንቲ እያ። This is very important። እቲ ንሕና ብዙሕ ግዜ ክንቃለሶ ዝጸናሕና ንመዋእል ን22 ዓመት ክንቃለሶ ዝጸናሕና ስለ ዝኾነ እዚ ሪኮግናይዝ ክግበር ኣለዎ ናብቲ ዛዕባ ቅድሚ ምእታውና ማለት እየ። Very important እያ እዚኣ። የቐንየልና ብጣዕሚ። Thank you ሓይሊ፣ thank you። ኢሳያስ ሓወይ የቐንየልና። ሕጂ ኣብቲ ከተብርሃልና ዝደሊ ዘለኹ ዓበይቲ ነገራት ኢኻ ኣልዒልካ ዘለኻ። ሓድነት ክንብል እንከለና ሲ መግለፂ ኣለዎ ኢልካና። ሓድነት ክንብል ከለና ናይ ኩሎም ጠባያትን ረብሓታትን ዘማልእ ኣምር እዩ ኢልካ ኣቐሚጥካልና። ኣነ እዚ ይሰማማዓሉ እየ። ከመይ ገይሩ ይሰርሕ ኢልካ ከዓ ክትገልጽ እንከለኻ ናይ ሓባር ዕላማ ከነቐምጥ ክንክእል ኣለና። ናይ ኩሉ ረብሓ ዘረጋግጽ ቀዳምነታት ክንሰርዕ ኣለና እውን ኢልካና ማለት እዩ። እዚ ብጣዕሚ ኣገዳሲ እዩ። ሕጂ ሕቶይ እንታይ ኣብዚኣ፣ እቲ ዝበልካዮ ቦትኡ እናኾነ ናይ ሓባር ዕላማ ክንሰርዕ ዘየኽእለና ዘሎ ወይ ከዓ ቀዳምነታትና ክንሰርዕ ዘየኽእለና ዘሎ እንታይ እዩ? እዚኣ እታ ሓንቲ እያ ሒዝካኒ እንተሊኻ ማለት እዩ። ካልኣይቲ ንሓድነት ዘላሕልሑ ኣምራት ኣለውና ኢልካና። እቲ ንዓይ ብጣዕሚ ዘገድሰኒ ማለት እዩ። እዞም ንሓድነት ዘላሕልሑ ገለ ኤግዛምፕልስ ሂብካና ማለት እዩ። ኣንነት፣ ቀዳምነታትና ዘይምስራዕ፣ ወገንነት፣ ኣውራጃውነት፣ እዚኣቶም ሓድነትና ዘላሕልሕኦም ኢልካና። ካብዚ ከመይ ጌርና ንዋፃእ? ምስታ ቀዳመይቲ ሕቶ ብገለ መንገድታቱ ይተሓሓዝ እዩ። ከመይ ጌርና ካብዚ ንዋፃእ? የቐንየለይ፣ ወዲአ ኣለኹ። ከይወረድካ እታ ቀዳመይቲ ሕቶ እስከ ድግማ ኣብለለ። እወ፣ እታ ቀዳመይቲ ሕቶ እንታይ እየ ኢለ መስለካ? ሓድነት ኢልካ ክትገልጽ ከለኻሲ ናይ ሓባር ዕላማ ክህልወና ኣለዎ። ወል ብመሰረቱ እቲ ሓድነት ብኣጠቓላሊ ክትገልጾ ከለኻ፣ ሓድነት ክንብል ከለናሲ ናይ ኩልና ጠባያትን ረብሓታትን ዘረጋግጽ ዓይነት ሓድነት ክኸውን ኣሎ። ኢን እሰንስ እንታይ ኢኻ ትብለና ኔርካ? ብናተይ ኣተረጓጉማ ነቲ ህዝቢ ኤርትራ ጸጋታትን ክብርታትን ኣብ ጸብጻብ ዘእቱ ነገር ክኸውን ኣለዎ እቲ ሕብረት ኢልካና ማለት እዩ። ግን ረቋሒታቶም ግን ኢልካና ነዚኦም ከነረጋግጽ ናይ ሓባር ዕላማ ክህልወና ኣለዎ። ናይ ኩሉ ረብሓ ዘረጋግጽ ክኸውን ኣለዎ፣ ግን ከዓ ቀዳምነታት ክንሰርዕ ኣለና ኢልካና ማለት እዩ። ኣነ ብኡ ከምኡ እየ ተረዲኤካ። እዚኦም እንታይ ማለት እዮም? እዚኦም ሲ እንታይ ማለት እዮም? ኣብርሃልና እየ ኢለካ፣ ኮንፊውዝ ገይረካ እንተዘይከውን። የቐንየለይ። ኦኬ፣ ኦኬ፣ ጽቡቕ፣ ጽቡቕ፣ ጽቡቕ። መጀመርያ ኣብቲ እቶም ናይ ቀዳምነታት እንታይ እዮም? ብኣ ክኸይድ መጀመርያ። ቀዳምነት ንዓና ዘድልየና እንታይ እዩ? እንታይ ኢልና? ሓደ ህዝባውን ዲሞክራሲያውን ዝኾነ ስርዓት ኣብ ሃገርና ምትካል እዩ። ነዚ ንኸይንተክል ዓንቂፍና ዘሎ ድማ ስርዓት ህግደፍ እዩ። ስለዚ እቲ ቀዳማይ ዕማም ናትና ንስርዓት ህግደፍ ምእላይ እዩ። እዚ እቲ ቀዳማይ ክስራዕ ዝግብኦ እዩ። እቲ ካልእ ንኣውራጃዊ ምምሕዳር ድዩ፣ ባንዴራ ድዩ፣ ገለ ድዩ፣ ገለ ድዩ፣ እዚ ብድሕሪኡ ዝመጽእ ማለት እዩ። እዚ እቲ ቀዳምነት እዩ። ካልኣይቲ ኣብ ሓደ ንኸይንመጽእ ድዕንቅፉና ዘለዉ እንታይ እዮም ኢልካ? ነዚኣስ ብሓንቲ ቃል ክምልሰልካ። ብርድኢት ዘይምቅላስ፣ ብስምዒት ምቅላስ እዩ። ብስምዒት ንቃለስ ስለ ዘለና፣ እቶም ኣብ ትሕቲ ስምዒታት፣ ስምዒታዊ ቃልሲ ዘለዉ ኣንነት፣ ወገንነት፣ ናይ ስልጣን ድሌት፣ እዚኣቶም እንታይ ይኾኑና ኣለዉ? ነቲ ናትና ሸቶ፣ ነቲ ናትና ዕላማ ዓቢጦም ይሒዝዎ ኣለዉ። ንዓቶም ቀዳምነት ንሰርዕ ኣለና። ብሓደ ክንመጽእ እንተኾይና ድማ ካብዚኦም ክንወጽእ ክንክእል ኣለና፣ ብርድኢት ክንቃለስ ክንክእል ኣለና። እንታይ ቀዳማይ ሽቶና ብንጹር ፈሊጥና፣ ናብ ቀዳማይ ሽቶና ከብጽሓና ዝኽእል መገዲ ኸ ኣየናይ እዩ? ከነላሊ ክንክእል ኣለና። በቲ መገዲ እቲ ድማ ክንጓዓዝ ክንክእል ኣለና። ስለዚ ናይ ክልቲኤን ሕቶኻ እንታይ እያ፣ ክቡር ሓወይ? ብርድኢት ምቅላስን ብርድኢት ዘይምቅላስን እዩ ጸገም። ሕጂ ብርድኢት ምቅላስ ክንብል ኮልና ብንቕሓት ምቅላስ፣ ስለምንታይ ትቃለስ ኣለኻ? ንዓኻ ብዓወት ከብጽሓካ ዝኽእል እንታይ እዩ? መን ኢኻ? ሓይሊ ጸላኢኻ እንታይ እዩ? ድኹም ሓይሊ ጸላኢኻ እንታይ እዩ? ድኹም ሓይሊ ናትካ እንታይ እዩ? ሓያል ጎንኻ እንታይ እዩ? እዚ ኩሉ ንኸተጽንዕ ንኽትመራመር እንተኾይኑ ብርድኢት ክትቃለስ ክትክእል ኣለካ። ብርድኢት ትቃለስ እንተኾንካ ድማ ዜርካ ዜርካ ናብቲ ከዕውተካ ዝኽእል ኣምር ኢኻ ትመጽእ። እሱ ድማ ሓድነት እዩ። ስለዚ እተን መልሲ ናይ ክልቲኤን ሕቶታትካ እዚ ብርድኢት ምቅላስን ብርድኢት ዘይምቅላስን እየን። እቲ ብርድኢት ዘይምቅላስ ናብ ሓደ ከምጽኣና ኣይከኣለን ኣሎ። ናብ ሓደ ክንመጽእ ከ እንታይ ክንገብር ኣለና ዝበልካዮ ብርድኢት ክንቃለስ ኣለና። መሊሰልካ ክኸውን ተስፋ እገብር። Thank you ሓይሊ። ስለዚ እዚ ብርድኢት ምቅላስን ብስምዒት ምቅላስን ኣብ ቃልሲ ኣዝዩ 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 ዓቢ ጥቕምን ዓቢ ጉድኣትን እዩ ዘለዎ። እዚ ከነስተውዕለሉ ክንክእል ኣለና። ኣነ ሕጂ ኣብ እቲ መንግስቲ፣ ነቲ መንግስቲ ክድግፍ ከለኹ ብደገ ኮይነ ኣነ ብቐረባ ንደንበ ተቃውሞ እከታተሎ ነይረ። ብዙሕ ግዜ እምበር እዚኦምሲ ናይ ብሓቂ ፖለቲከኛታት እዮም ዝብለሉ ብዙሕ ኣጋጣሚታት ነይሩ እዩ። ምክንያቱ ሓደ ሓደ ግዜ ክትጋገይዎ ዘይግብኣኩም ጌጋታት ትጋገዩ ነይርኩም። ሕጂ ነዚታት ክንኣሊ ክንክእል ኣለና። ኣነ ብደገ ኮይነ ብዙሕ ስለ ተዓዘብኩ፣ ዋላ ብዕምቆት ኣብቲ ጸገም ብዝርዝር እንታይ እንታይ ነይሩ እኳ ዘይፈለጥክዎ፣ ግን እቲ ጉልሕ ጉልሕ ዝበለ ጌጋታት ንቃልሲ ዝዕንቅፈና ዘሎ ግን ኣላለየ። ሕጂ ድማ ናተይ ቃልሲ ድማ ኣብዚ ኣነ ናብዚ ደንበ ተቃውሞ ካብ ዝመፅእ ክሳብ ሕጂ ናተይ ቃልሲ ዘሎ እቲ ጉድለታት ዝነበረ፣ እቲ ቅድሚ ሕጂ ንደንበ ተቃውሞ ሓሊኹ ሒዝዎ ዝነበረ ንዕኡ ምእላይ እዩ። እሱ ክእለ ክኽእል ኣለዎ። Thank you. ኦኬ፣ ታንክ ዩ፣ ታንክ ዩ። ክንቅፅል ኢና። ሰላም ይሃበና፣ ዘይተጋገ ሰላም ሃበና፣ ሰላም ይሃበና። እያ፣ የቐንየለይ። መጀመርታ ኩልኹም ሰላም። ስማዕ ኣለኹ ድየ? መጀመርታ ኣድሚናት። እወ፣ እወ፣ ስማዕ ኣላ፣ ሰማዓክ ኣለኹ ኣነ። ኦኬ፣ ቴንክ ዩ ክቡር ሓው። ይኣክል ኢልካ መፂኻ ኣለኻ። እስያስ ሓቀይ ዶ? ካብ ዓዲ እንግሊዝ እንዲኻ ተደይ ተጋጊ። እወ፣ ማለት ኦኬ፣ መጀመርታ ብጣዕሚ የመስግነካ ኣብዚ መፂኻ ከምዚ ምስቶም ደለይቲ ፍትሒ ኮንካ ምቅላስካ። ግን ኣነ ስጋብ ዝቁሩብ እዋናት ምስቲ ስርዓት ከም ዝነበርካ እየ ዝፈልጥ። ሕጂ እንታይ እዩ ቀይሩካ መጀመርታ? እቲ ክትብሎ ዝፀናሕካ ሕጂ ዘይምርዳእ ክትቃለሱ ዝፀናሕኩም ማለት እዩ። ከምቲ ክትዛረቦ ዝፀናሕካ ንምንታይ ኢኻ ከምኡ ኢልካ? ምክንያቱ ዝሓለፈ ወርሒ ክሳብ ወርሒ ፌብራሪ መስለኒ ምስኦም ኢኻ ነርካ። እንታይ እዩ ቀይሩካ? ሕጂ ኸ ብሓቂ ዲኻ ምሳና መፂኻ? ማለት ኣብዚ እዋን እዚ ከምኡ ክንብል ኣይግባኣናን እዩ ከም ደለይቲ ፍትሒ። ያ፣ ንኩሉ ኤርትራዊ ኣብዛ እዋን እዚኣ ኩላትና ሓደ ኢና። ማለት ኣነ ደላይት ፍትሒ ኮይነ ኣሕዋተይ ኣለውኒ ምሳኻ ከማኻ ዝቃለሱ ነበሩ ምስ ህግደፍ ማለት እዩ ወይ ከዓ ምስቲ ስርዓት። ግን ኣብዛ እዋን እዚኣ ኩላትና ሕልናና ተንኪፍና ንመፅእ ኢና። ኣብ ዝሓለፈ ወርሒ ወይ ክልተ ወርሒ ምስኦም ኢኻ ነርካ። ሕጂ ምቕያርካ ብጣዕሚ የመስግነካ። ግን እንታይ እዩ ቀይሩካ? ካልኣይ ነገር ኣብዚ ሕጂ ክትብሎ ዝፀናሕካ ነዚ ስርዓት ነዚ ዝነበረ ኩነታትና ማለት እዩ ክትገልፆ ፀኒሕካ። ክትገልፆ ከለኻ ብምንታይ ኢኻ ማለት እዚ ኩሉ ሕጂ ናይ ብሓቂ ድዩ ኣብዚ ምሳና እቲ ክትገልፆ ዝፀናሕካ ንዓና ስታይ ክትገብረና ዝፀናሕካ ሲ ማዕረ ክንደይ እዩ እቲ ናትካ ከም ደላይ ፍትሒ ኮንካ ሲ ወይ ከዓ ነቲ ስርዓት ክትቃወሞ ከም ትኽእል ሲ ብኸመይ ነገር ይኣምኑን ኢልካ ዶ ትኣምን? ከማይ ማለት እዩ ወይ ኣነ ኣብዚ ዓዲ ምሳኻ እየ ዝቕመጥ ተደይ ተጋጌ ኣብ ዓዲ እንግሊዝ ማለት እዩ። ሕጅስ ስለምንታይ ኢኻ ኸ ምስቲ ደለይቲ ፍትሒ ኣብ ዓዲ እንግሊዝ ዘለዉ ክትራኸብ ዘይትኽእል? እንታይ እዩ ተፀገምካ ወይ ከዓ ስለምንታይ እዩ? ምክንያቱስ ምሳና ከይተራኸብካ ኢኻ ናብዚ ሩም መፂኻ ዘለኻ። እዚኣ ክሓተካ ደሊ ምስ ኩሉ ክብረት። ቴንኪዩ ከዓ ድሕሪ ተቐይርካ መፂኻ። ንኣብነት ደምና ዘፍሰሱልና ንኩላትና ሓደ እዩ። ወላ እኳ ብዕሽነትና ድዩ ንሕና እውን ተጋጊና እንዲና ፀኒሕና። ሕጂ እስኻትኩም እውን ለቢምኩም እንተ ደኣ ኩላትና ማለት እዩ ሞይትና ኢና ፀኒሕና። ሕጂ ግን ተንሲእና ካልኣይ ትንሳኤ ተንሲእና ናብዚ ምምፃእና ብጣዕሚ ንኣምላኽ የመስግኖ፣ ንዓኻ ኸ የመስግነካ ማለት እዩ። የቐንየለይ። እዚኣ ክትምልሰለይ ይደሊ። ኦኬ፣ ሰላም ሓብተይ። መጀመርያ በታ ናይ መወዳእታ ሕቶ ክጅምር። ስለምንታይ ከምቶም ኣብ ዓዲ እንግሊዝ ዘለዉ ደንበ ተቃውሞ ዘይተራኸብካ ዝበልክዮ፣ ኣነ ኮኔክሽን የብለይ። ኮኔክሽን ኣይፀንሓን፣ ምስ ደንበ ተቃውሞ ስለ ዘይፀናሕኩ ኮኔክሽን ኣይፀንሓንን። ሕጂ ግን ሃሰው ይብሎም ኣለኹ ማለት እዩ። ካልእ ካብ ትቕየር ኣብዚኣ ግን ክምልሰልካ እየ፣ ይቕሬታ ግበረለይ። ኣብዚኣ ምስ ወዳእካ ክምልሰልካ እየ። ሕረ። ሕረ፣ ሕረ። ካልእ ወርሒ ክልተ ወርሒ ጌርካ ዝበልክዮ ክብርቲ ሓብተይ ብርግፅ ተጋጊኺ ኢኺ። ኣነ ድሕሪ ሰሙን ናይ ውዕል ሰላም እየ ኣነ ናብቲ መንግስቲ ሕቶታተይ ከቕርብ ጀሚረ። እቲ መንግስቲ ክሰምዖ ዘይደልዮ ሕቶታት መጀመርያ ዘቕረብክዋ ሕቶ ህዝቢ ኤርትራ ኣብ ጉዳዩ ወሳኒ ደኣ እምበር ተዓዛቢ ክኸውን ኣይግብኦን እዩ። እዚ ጉዳይ ሰላም እቲ መንግስቲ እዚ ጉዳይ ሰላም መጀመርያ ምስ ህዝቢ ክዛረበሉ ነይርዎ ኢለ ዝተቃወምኩ መጀመርያ ማለት እዩ። በዚ ዝጀመረ ሕቶ ኣብ ፕሮፋይለይ ኣቲኺ ክትርእዮ ትኽእል ኢኺ። ዝሓለፈ 9 ወርሒ መብዛሕትኡ ግዜ ምስቶም ህግደፍ እየ ክጫፋጨፍ ፀኒሐ ማለት እዩ። ምስቶም ትማል ትማሊ ጅግና ኣንበሳ ዝብሉ ነበሩ። ፕሮፋይለይ ከይድኪ ረኣዮ፣ ስኻ ዓጋመ ኢኻ፣ ዲጂታል ኢኻ ገለ ክብሉ ፀኒሖም። I don't mind፣ ኣይግድሰንን እዩ። ካልእ ማለት ናብ ደንበ ተቃውሞ ካብ ድመፅእ ሲ 9 ወርሒ 8 ወርሒ ኢለ ገይረ ኣለኹ። ያዊታት ገፀ። ካልእ ንሕና ክንኣምነካ ንኽእል ዶ ወይሲ ክኣምኑኒ ይኽእሉ ዶ ኢልካ ትጠራጠር ዝበልክዮ ልዕሊ ኩሉ ሰላመይ ሓብተይ ኣነ ቅድሚ ንሰብ ከእምን ምፍታነይ ንሕልናይ ከእምኖ ክኽእል ኣለኒ። ሕልናይ እንተኣሚንኒ ንዓይ እኹል እዩ። ሰብ ድማ ከምቲ ኣቦታትናስ እንታይ ይብሉ፣ ገረብ ብፍሪኡ ሰብ ብግብሩ ይልለ ይብሉ። ንዓይ ድማ ብግብረይ ከተለልዩኒ ስለ ዝኾንኩም ምሳኹም ስለ ዘለኹ፣ እሱ ደሓን ንዓኹም እገድፎ ማለት እዩ። እቲ ብልቢ ዲኻ ናብ ደንበ ተቃውሞ መፂኻ ዝበልክዮ፣ ኦፍ ኮርስ ብልቢ እየ መፅየ፣ ብልቢ እየ መፅየ። እንታይ ኮንካ መፂኻ ዝበልክኒ ከዓኒ ኣነ ዓንተወይ ገሊፀዮ ነይረ። ኣባል ህግደፍ ኮይነ ይፈልጥን እየ ኣነ፣ ኣባል ህግደፍ ኣይነበርኩን። ግን ነቲ መንግስቲ ድድግፈሉ መዳያት ነይርኒ፣ ዝቃወመሉ ከዓ ብዙሕ መዳያት ነይርኒ። ሓደ ካብቲ ዝቃወሞ፣ ብዘይ ትእዛዝን ኣፍልጦን ፍቓድን፣ እዚ ሓደ ካብቲ ካብ ቀደም ኣትሒዘ ዝቃወሞን ዝዛረበሉን ዝነበርኩ ጉዳይ እዩ። ካልእ ብልሽውና፣ እዚ ክልተ እዚ ኣትሪረ ዝቃወሞ፣ ምስኦም ከለኹ እውን ዝፅሕፈሉ ዝነበርኩ ጉዳይ እዩ። ስለምንታይ ምስ መንግስቲ ፀኒሕካ ክሳብ እዚ ግዜ ሰላም እንተኮይኑ ግን ዓንተይ እውን ንእሽተይ ሕልፍ ኢለ ገሊፀያ ነይረ። እቲ መንግስቲ ምስምሳት የቕርብ ነይሩ። ወያነ እዮም ዓንቂፎምና፣ ከምዚ ከይንገብር እንገዳ፣ ከምዚ ከይንገብር ክስታይ፣ ምክንያታት የብዝሕ ስለ ዝነበረ እንታይ ኢለ ኣነ፣ ደሓን እቲ ምክንያታት ይተኣለ እሞ፣ እቲ ምክንያታት እሞ ይተኣለ፣ ብድሕሪኡ እቲ ድመፅእ ንርኢ ኢለ። ሰላም ከዓ ኮይኑ፣ ሰላም ኮይኑ ከዓኒ ዝኾነ ይኹን ናይ ምልዋጥ ኣፋፍኖት ስለ ዘይረኣኩሉ ነቲ መንግስቲ፣ ነቲ ህዝቢ ብምስምስ ወያነን ብምስምስ እገዳን ናይ 20 ዓመት ከም ዘታለሎ ፅቡቅ ገይረ ስለ ዘረጋገፅኩ ምስ ህዝበይ ወጊነ ኣነ። ናብ ህዝቢ ንክመፅእ ድማ ዝኾነ ይኹን ጎስጓስ ዝገበረለይ ሰብ የለን። ባዕለይ ብፍቓደይ ሰላሕ እየ መፂአ ሕውስ ኢለኩም። ስለዚ ተረፈ ሕቶ እንተሃልዩ መለለይ። ግን ብዛዕባ እቲ ኮኔክሽን ናይ እንግሊዝ የብለይን ዝበልኩኺ፣ ኣነ ድልው እየ። ኮኔክሽን ትብል እንተኾንኪ ፅባሕ ንግሆ መፅእ ኣነ። መሊሰልኪ ሕቶታትኪ ሰላመይ? ኣይ ሆፕ መሊሰልኪ ክኸውን። ኣብዚ ሓቢልክኒ ሓይትክኒ ነርኪ ኣይፀሓፍክዎን ከ። ኦኬ፣ ታንክ ዩ። ደሓን ሪጋ ሓዚ እሞ ሰላም ሃበና። ክትሓትት ትኽእል እያ ደጊማ። ጀርመኒ መፂኻ ኣለኻ? ጀርመኒ ተመሊስካ ዘለኻ ትኸውን ጀርመኒ? ትነጥረኪ ስለ ዝነበረት እወ፣ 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 ተመሊሰ ኣለኹ። ሰላም ሃበና። ተመሊሰ ኣለኹ፣ ሓይሊ መንግስቲ። ሰላመይ፣ ኣብዚ ሕጂ ሰዓት ንሕናን ንስኹምን ዝበሃለሉ ሰዓት ኣብቂዑ እዩ። ንሕና ኢና ሕጂ። ንሕና። እሳቶም፣ እቶም ውሑዳት ጉጅለ ዘለዉ ስርዓት ህግደፍ ኣብቲ ዓዲ ሃሎ ዘለዉ እሳቶም ጥራሕ እዮም እሳቶም። እዚ ህዝቢ ኣብ ደገ ዘሎ ይኹን ኣብ ውሽጢ ንሕና ኢና ሕጂ። እዚኣ፣ ሕጂ ክቡር ጋሻ፣ ሕማምና ፈሊጥናዮ ከለና፣ እታ ፈውስና ሃሰስ ክንብል ነዊሕ ዓመታት ኢና ከይድና። እዚኣ እታ ፀገምና ፍልጥቲ እያ። ሕጂ ግን እታ ሕማም ተፈሊጣ ነዊሕ ዓመታት፣ እታ ፈውሲ እውን ዳርጋ ዝተረኸበት እያ ትመስል። ብኤውሮጳ ጀሚራ ኣላ። በዘን ደቂ ኣንስትዮ ርኢኻ ሕጂ፣ እቲ ባይቶ እውን ብሓንሳብ ንምፃእ እብል ኣሎ። እታ ፈውሲ ዳርጋ ዝተረኸበት እያ ትመስል። ካብ ናይ ደገ ሕጂ ናብ ውሽጢ ክእትወካ ክቡር ጋሻ። እዚ ሕማምና ናይ ደገ ሓድነት እዩ። ኣብ ውሽጢ ዘሎ ሕማም ከ እንታይ እዩ? ነዚ ስርዓት እዚ ስጋብ ሕጂ ዘይገጠሞ ዘሎ እዚ ህዝቢ ምስ ብረቱ፣ ኣብ ዝኾነ ገዛ ክልተ ሰለስተ ብረት እዩ ዘሎ። ብብረት ድሕሪ ዘይተኻእለ ከዓ ብህዝባዊ ናዕቢ። እንታይ እዩ እቲ ሕማም ኣብቲ ውሽጢ ዘሎ? ናይ ደገ ሕማምሲ ሓድነት እያ። ናይ ውሽጢ ከ እንታይ እያ እቲ ሕማም? Thank you። ኦኬ፣ ጽቡቕ ሕቶ እዩ። ስርዓት ህግደፍ ናይ ስነ ኣእምራዊ፣ እንታይ ኢኻ ትብሎ፣ እዚ ሜንታሊቲ ክስታይ ሳይኮሎጂካል ናይ እንታይ ኢኻ ትብሎ ብትግርኛ ጠፊኡኒ። ናይ ስነ ኣእምራዊ ቃልሲ ብጣዕሚ ሓያል ስርዓት ህግደፍ ኣብ ኤርትራ ቀዳምነት ዝገበሮ እንተነይሩ ህዝቢ ነንሕድሕዱ ከም ዘይተኣማመን ጌርካ ምፍንጫል እዩ። ነንሕድሕዱ ምትእምማን ዘይብሉ ህዝቢ ድማ ክቃለስ ኣይክእልን እዩ። ኣብዚ ህግደፍ ዝተፃወቶ ሓደ ዓቢ ተራ እንታይ ነይሩ እንተኢልኩምኒ፣ ከም ኣብነት ኣብ ኣስመራ 10፣ ከም ኣብነት እየ ዝበኩም ዘለኹ፣ ኣብ ኣስመራ 10 ሓሰውቲ ከዋፍር ከሎ በቶም 03 ናቱ ገይሩ 500 ሓሰውቲ ተዋፊሮም ከም ዘለዉ ወረ ይዝርግሕ። ናይ ሓንጎል ፀወታ ሕጂ ረኣዮ። እቶም ተዋፊሮም ዘለዉ እኮ 10 እዮም፣ ግን 500 ከም ተዋፈሩ ገይሩ ወረ ይዝርግሕ። እቲ ወረ እቲ ናብ ሰብ ናብ ኩሉ ይበፅሕ እሞ እቲ ኣብ ኣስመራ ዘሎ ህዝቢ ኣብዛ ንእሽተይ ኣስመራ 500 ሓሰውቲ እዎ እሞ እዚስ ካብኦም እዩ ዝኸውን፣ እዚ ካብኦም እዩ ዝኸውን ኢሉ ነንሕዱ እንታይ ይኸውን? ምትእምማን ይስእን። እዚ ሓደ ዓቢ ካብቲ ናይ ስነ ኣእምራዊ፣ ህዝቢ ኤርትራ ብስነ ኣእምራዊ ጆ ንክሕዞ ዝተፃወተሉ፣ ስነ ኣእምራዊ ራዕዲ ንክሓድሮ፣ ጆ ዘይኮነስ ስነ ኣእምራዊ ራዕዲ ንክሓድሮ ዝተፃወተሉ ሲስተም እዩ ነይሩ። ህዝቢ ኤርትራ ስለምንታይ ኣይተዛረበን? ከምዛ ሕጂ ብደንበ ተቃውሞ እንደረኣያ፣ ደንበ ተቃውሞ ስለምንታይ ኣየድምዐን እንተኢልና ኣብ ሓደ ስለ ዘይመፀ። ኣብ ሓደ ስለ ዘይመፀ ስለምንታይ ኣይመፀ እንተኢልና ኣንነት ክኸውን ይኽእል፣ ዘይምርድዳእ ክኸውን ይኽእል፣ ዘይምትእምማን ክኸውን ይኽእል፣ ብዙሕ ዝተፈላለየ ነገራት ክኸውን ይኽእል እዩ። ኣብ ሓደ ክመፅእ ስለ ዘይከኣለ ከድምዕ ኣይከኣለን ክሳብ ሕጂ። ሕጂ ግን ታንክስ ጋድ ናብ ሓደ ኣንፈት ገፅና ንኸይድ ኣለና ማለት እዩ። ኩሉ ሰብ እቲ ከዕውቶ ዝኽእል መገዲ ተረዲእዎስ ናብቲ ከዕውቶ ዝኽእል ኣምር ገፁ ይጓዓዝ ኣሎ ማለት እዩ። እቲ ውሽጢ ዘሎ ህዝቢ ድማ እቲ ቀንዲ ፀገሙ ኣብ ነንሕዱ ምትእምማን ስለ ዘየለ እዩ። ነንሕድካ ከይተኣማመንካ ክትቃለስ ኣይትኽእልን እያ። ሓደ ሰብ ሓፍ እንተኢሉ ኣቦታትና እንታይ ይብሉ? ካብ መዛና ኣዲ ነውሐት ማሸላስ ወይ ንዑፍ ወይ ንወንጭፍ ይብሉ። ሓደ ሰብ ሓፍ እንተኢሉ ህግደፍ እንታይ ይገብሮ? ቁልብ ይኸብሎ ንዑ። እቲ ህዝቢ ብሓንሳብ ክትስእ ኮይኑ ግን ክተኣማመን ክኽእል ኣለዎ። ህዝቢ ኤርትራ ኣብዚ እዋን እዚ ክገብሮ ዘለዎ ነዚ ናይ ስነ ኣእምራዊ ራዕዲ ክፍንጥሶ ክኽእል ኣለዎ። ዋጋ ክንከፍል ኢና። ህዝቢ ኤርትራ ኣብዚ እዋን እዚ እናተገረፈ ንመግረፍቲ ይፈርሕ ኣሎ፣ እናተኣሰረ ንማእሰርቲ ይፈርሕ ኣሎ፣ እናተቐተለ ንመቕተልቲ ይፈርሕ ኣሎ። ኦሬዲ እኮ ይቕተል ኣሎ፣ ኦሬዲ እኮ ይእሰር ኣሎ፣ ኦሬዲ እኮ ይግረፍ ኣሎ በብሓደ። ነዚ ተረዲኡ እቲ በብቁሩብ ዝቕተል ግን ተዋህሊሉ ብዙሕ ዝኸውን መቕተልቲ ከቋርፅ እንተኮይኑ ሓደ ዓቢ ስጉምቲ ብሓንሳብ ነዚ ስነ ኣእምራዊ ራዕዲ ፈንጢሱ ክትስእ ክኽእል ኣለዎ። ህዝቢ ኤርትራ ንክትስእ ግን እንታይ ከድልዮ እዩ? ሞራል ከድልዮ እዩ፣ ደገፍ ከድልዮ እዩ። ናይ መን? ናትና። ንሕና ድማ ሓደ ከይኮና ንህዝቢ ኤርትራ ሞራል ክንህቦ ይንኽእል ኢና፣ ሓደ ከይኮና ንህዝቢ ኤርትራ ክንድግፎ ይንኽእል ኢና። ስለዚ ህዝቢ ኤርትራ ክትስእ እንተኮይኑ ወይ ስለምንታይ ህዝቢ ኤርትራ ኣይተስእን ቅድሚ ምባልና ንሕና ስለምንታይ ኣይሓበርናን? ንሕና ስለምንታይ ንህዝቢ ኤርትራ ሞራል ኣይሃብናዮን ኢልና ንነብስና እንተሓቲትና እቲ መልሲ ኣብ ውሽጥና ኣሎ። መጀመርያ ንሕና ንሕበር፣ ኣብ ሓደ ንምፃእ፣ ንህዝቢ ኤርትራ ሳፖርት ንግበሮ። ህዝቢ ኤርትራ ክትስእ እዩ፣ ክትስእ እዩ፣ ምትስእ ይተርፎን እዩ። ሕጂ ኣብ ዓንቆር በፂሕዎ ዘሎ ግን መጀመርያ ንሕና ክንሓብር ክንክእል ኣለና። ናትና ምሕባር ንህዝቢ ኤርትራ ዓቢ ሞራላውን ስነ ኣእምራውን ፅልዋ ከሕድረሉ ይኽእል እዩ። ስለዚ መጀመርያ እቲ ንሕና ክንገብሮ ንኽእል እሞ ንግበር፣ ብድሕሪኡ ብዛዕባ ህዝቢ ኤርትራ እንተዘይሓቢሩ ስለምንታይ ሓበርካን ኢልና ክንወቕሶ ንኽእል ኢና ማለት እዩ። መሊስያ ክኸውን ተስፋ ገብር። ኦኬ፣ ያ፣ ታንክ ዩ፣ ታንክ ዩ። መንደክለ በፂኻ ኣለኻ። መንደክለ፣ ናትካ ሪጋ በፂኻ ኣላ። መንደክለ ሓወይ፣ ማይክ ንዓኻ። የቐንየለይ ሓይል መንእሰይ ሓወይ። ተመሊሰካ ወዲ ሽመ ሓወይ ካልኣይ። መርሓባ፣ መርሓባ። ለካ መሲልካ ወዲ ሽመ፣ እዚ ትቦ ዘለኹ መግለፂ እንድዩ። ሕጂ ኣብቲ ንሕና ኣብዚ ደንበ ተቃውሞ፣ ብኸመይ እዩ እቲ ህግደፍ ወይ ከዓ እቲ ስርዓት ነዚ ደንበ ተቃውሞ ወይ ከዓ ከም ወያነ እዩ፣ እዚኣቶም ወያነ ልኡኻት እዮም፣ ነቲ ህዝብናን ነቲ ውሽጢ ዘሎን ወይ ከዓ ነዚ ኣብ ዲያስፖራ ዘሎ ዘመሓላልፎስ ብኸመይ ሜላታት ገይሩ እዩ ዝጥቀም? እዚኣ ቀዳመይቲ ሕቶይ። ካልኣይ ከዓኒ ኣለዉ ዶ ከምዚ ከማኻ፣ ቁርብ ስምዒት ናይዚ ኣይከሰርናን ምስ ተባሃለስ ናብ ልቦም ተመሊሶም ወይ ከዓኒ ትፈልጦም ሰባት ቁርብ ንስኻ ከምዚ ናትካ፣ ተባዕ ስጉምቲ ዝወሰድካዮ ብጣዕሚ ዝነኣድ እዩ። ኣነ እዚአን ክልተ ሕቶ ክምልሰለይ የቐንየለይ። ማይክ ፍሪ። ኦኬ። መጀመርያ እታ ከምዚ ከማኻ ኣለዉ ዝበልካ መሊኦም፣ መሊኦም ኣብዚ እዋን እዚ ብዙሓት፣ ብፍላይ ደቂ ኣንስትዮ፣ ብፍላይ ደቂ ኣንስትዮ ናይ ብሓቂ ክነኣዳ ክምጎሳ ዝግበአን እየን። እተን ንህግደፍ ብትሪ ዝተቃወምኦ ኣብ ጎኒ ህዝበን ደው ኢለን ዓው ኢለን ዝዛረባ ዝያዳ ደቂ ኣንስትዮ እየን። ደቂ ተባዕትዮ ኣለዉ፣ ግን እቲ ካብ ህግደፋውያን፣ ካብቶም ትማሊ ጀጋኑ ዝብልዎም ዝነበሩ፣ ካብቶም ትማሊ ዕምባባ ዝሰድሎም ዝነበሩ፣ ሓያል ተጻብኦ ንኸይመጾም ፈሪሖም ነቲ ህግደፍ ምድጋፍ ኣቋሪጾሞ ከለዉ ትም ዝበሉ ድማ ኣለዉ። ነዚ ኩሉ ንኽትፍንትታ ኣንጻር ህግደፍ ንኽትከውን ኣብ ልዕሌኻ ዝወርድ ተጻብኦ መዘና የብሉን። ኣዝዩ ከቢድ ተጻብኦ፣ ኣዝዩ ብፍላይ ስንኩፍ ዓይነት ሰብ ወይ ተነቃፊ ዓይነት ሰብ እንተኾንካ ናይ ብሓቂ ከጸልሉኻ ቁሩብ እዮም ዝተርፎም። ዘይገብርዎ ነገር፣ ዘይብልዎ ነገር የለን። ሕጂ ብዙሕ ሰብ ነዚ ፈሪሑ ትም ዝበለ ኣሎ። ኣብዚኣ ኣብኣ ከለኹ ስኸልካ፣ እወ፣ ኣለኻ እንዲኻ፣ ኣጆኻ፣ ኣነ ብጎንኻ ኣለኹ፣ ኣነ ኣብ ዓዲ እንግሊዝ እየ ዘለኹ፣ ኣጆኻ፣ ኣብ ጎንኻ ኣለኹ ኣነ። Thank you። ጸገም የብለይን። ኣነ ስደሓን ኣረብሪበዮም እየ ንኩሎም፣ ቅሰን። ንኩሎም ሓደ ብሓደ ረብሪቦም ላሕ ኢሎም ገዲፎም እዮም ንዓይ። ኣነ ስለ ዝፈልጦም፣ ምሶም ስለ ዝነበርኩ፣ ጽቡቅ ገይረ ስለ ዝፈልጦም፣ ንዓይ ብዙሕ፣ ድሓረይ በቲ ኣነ ዝጥቀመሉ ዝነበርኩ ሜላ ገይሮምስ ንዓይ ከጥቅዑኒ ይክእሉን እዮም። እቲ እሶም ዝጥቀምሉ ዘለዉ ሜላስ ካብቶም ሃንደስትስ ንሕና ኢና፣ ሓደ ኣነ እየ፣ ፈልጦም እየ። ስለዚ ብዙሕ ንዓይ ብውክሳ ኣይገብሩን እዮም። ካልኣይቲ ሕቶኻ እንታይ እያ ነይራ? ብዛዕባ፣ እወ፣ ብዛዕባ፣ ተዘኪረያ። ብዛዕባ ህግደፍሲ ከመይ ኢሉ እዩ ንዓና ወያነ ኢሉ ንህዝቢ ዘእምን ዝበልካያ፣ ካብታ ግብሪ ናይ ደንበ ተቃውሞ ተበጊሱ እዩ። ካብታ ግብሪ ናይ ደንበ ተቃውሞ ተበጊሱ እዩ። ምክንያቱ ኣብ 2012፣ 13፣ 14 ኣብዚ ከባቢ ደንበ ተቃውሞ ኣዲስ ኣበባ እንዳኸደ ይእከብ ነይሩ። ኣብዚ ሕጂ ህግደፍ ኣብዚ እዋን እዚ ዓቢ ናይ ፖለቲካ መኽሰባት ይረኺቡ። ንህዝቢ ኤርትራ እዚኦም ብወያነ ዝምወሉ እዮም፣ ኣጀንዳ ናይ ወያነ ደሳልጡ እዮም እንዳበለ ንህዝቢ ኤርትራ ከሲብዎ እዩ። መበገሲኡ ግን ካብ ዜሮ ተበጊሱ ኣይኮነን። ምክንያቱ ኣብ ኣዋሳ ድዩ ኣብ ካልእ ድዩ እንዳኸድካ ኣኼባታት ዝግበር ዝነበረ ካብቲ መኽሰቡ እቲ ክሳሩ እዩ በዚሑ። ሕጂ እውን ነዚ ክንጥንቀቅ ክንክእል ኣለና። ንሕና ክንቃለስ እንተኮይንና ኣብ ነብስና ኣሚንና ክንቃለስ ክንክእል ኣለና። ብፍላይ ናብ ወያነ ገጽና ክንጽጋዕ የብልናን። እዚኣ ክንጥንቀቐላ ኣላትና ማለት እዩ። ካብ ወያነ እኮ ገለ ሓገዛት ክርከብ ዝከኣል ተኾነ ግን ካብቲ ሓገዛት ንላዕሊ እቲ ክሳራታቱ ስለ ዝበዝሕ ነዚ ክንጥንቀቅ ክንክእል ኣለና። ስለዚ እዚ ካብቲ ምንቅስቃስ ናይ ደንበ ተቃውሞ ተበጊሱ እዩ እዚኦም ወያነ እዩ ዝብል ነይሩ ማለት እዩ። እቲ ህዝቢ ድማ ብዓይኒ ዝሪኦም ጭብጥታት ነይርዎ። ናይ ኣዋሳ ኣኼባ ኣምፅኡ የርእዮም፣ ናይ ገለ ኣምፅኡ የርእዮም። ነቲ ጭብጢ ርእዩ እቲ ህዝቢ ድማ እንታይ ይብል? እዚኦም ሓቂ እዩ ናይ ወያነ። ህዝቢ ድማ ብኸምኡ ኢኻ ንደንበ ተቃውሞ ግርህ ኢሉ ክዓስሎ ዘይከኣለ። እቲ ህዝቢ ጥራይ ዘይኮነ ኣብቲ ምድጋፍ ዝነበረ እውን ሓደ ካብቲ ንድሕሪት ዝሓዞ ነቲ ሰብ እዚ ነይሩ ማለት እዩ። ኦኬ፣ ናብ ትቕፅል ሕቶ እንታይ? ጠዋሊ፣ ጠዋሊ፣ ክቡር ሓው፣ ክንቅጽል ኢና። ዋላ እቶም ደገፍቲ ኢና ትብሉ እኮ ክትሓቱ ትኽእሉ ኢኹም። ዋላ ሓንቲ ጸገም ኣይኮነን። ሓውና ብፍትሓዊ ዝኾነ፣ ብኽብረት ክምልሰልኩም ይኽእል እዩ። ክንቅጽል ኢና። ሰላም ይሃበና፣ ሓፍትና መጺኺ ኣለኺ። ሰላም ይሃበና። ያ፣ መሊሰ መፂአ ኣለኹ። Thank you ኣድሚናት ሩም ገዛና፣ ብጣዕሚ የመስግነኩም። ክቡር ሓው እንታይ ክብለ፣ thank you፣ ብጣዕሚ የመስግነካ ማለት እዩ። ግን ኣብ ዝመፅእ ዘሎ ዕለት